ምስ ኣበልካዮ ናብኡስ ምልእ ኢልካ ትትስእ። ቀደም ግን ወላ ሓደ ንእሽተይ ነገር በቃ ሓንቲ ግበር ኣይትግበር እያ ነይራ። ሓንቲ ጌጋ ተጌርካ፣ ሓንቲ ኣምስ ናታ ኸኣ ብናታ እንታይ ዝበሃል ከኣ ተምጽእ። በጊዕ ድዩ ገለ ድዩ? የሱስ ግን ንዓይን ንዓኹምን መጺኡ። ሃሌሉያ። ክንዳይን ክንዳኹምን ክንዲ ምሉእ ዓለም ብሓንሳብ ደም ኣፍሲሱ ተዓሪቑና። እግዚኣብሔር ይመስገን። ብዘይ ድኻም፣ ብዘይ ገለ፣ ብዘይ ገለ፣ ብዘይ ጻዕሪ ከምኡ ፈትዩና፣ ኣፍቂሩና። ሃሌሉያ። ፈትዩና እዩ እግዚኣብሔር። ሃሌሉያ። ስድርኡ ክንከውን፣ ኣሕዋቱ ክንከውን፣ እሱ ድማ በኹርና ክኸውን ፈትዩና። ከምኡ ፈትዩና ብጸጋ፣ ብግብርና ደይኮነስ ብጸግኡ። ከምኡ በቃ ብጽድቅና ደይኮነስ ብጽድቁ። ሃሌሉያ። እቲ ኣብ ልዕሊ ሕጊ በቃ ዘመክሕ ምሕረቱ ደው ኣቢሉና፣ ትሕቲ ጸጋ ገይሩና። እግዚኣብሔር ይባረኽ። ደስ ኣይብልን? ብጣዕሚ እኮ እዩ ደስ ዝብለካ ናይ ሓድሽ ኪዳን። ኣብ ሓድሽ ኪዳን ምህላውና ከመይ ደስ የብል ኣሕዋተይ። በቃ ንድኻታት፣ ንድኹማት ከበስር ቀቢእኒ ኢሉ። እግዚኣብሔር ይመስገን የሱስ። ንመበለታት፣ ንዘኽታማት፣ ኩላትና ኣብ ቅድሚኡ ዘኽታማት ኢና፣ መበለታት ኢና። የስ፣ ንሱ ዝመልኣትና ህዝቢ፣ ጎደሎና ንሱ ዝምልእ፣ ንሱ ሙሉኣት ዝገብረና። ክንደይ ደስ ይብል። ናይ ኣምላኽ ምዃን ክንደይ ደስ ይብል። ወንጌል ከመይ ደስ ይብል። ንዓይን ንዓኹም ዝበጽሐ ወንጌል፣ ጸልማትና ዘብርሀ። እስኪ ኣቃጽርዎ። ኣብ ኦሪት ዝነበረ ጭንቂ፣ ኣብኡ ዝነበረ ጸልማት፣ ኣብኡ ዝነበረ ጽም፣ በቃ ድምፂ ኣምላኽ ዘይብሉ ህይወት። ሎሚ ግን ኣብ ቀረባ ደጋፊኻ መንፈስ ቅዱስ ኣለካ። ምሳኻ ኣባኻ ኮይኑ ይዕልለካ። ሃሌሉያ። የስ፣ ኣነ ግና እንተኸድኩ ይሕሸኩም ኢሉ የሱስ። ዘጸናንዕ መንፈስ ክልእኸልኩም ኢሉ። ሃሌሉያ። ዘጸናንዕ መንፈስ ምሳና ኣሎ። የስ፣ ዓርኪ መሓዛ ዘንዕቕ መንፈስ፣ ውሽጥኻ ሃጓፍካ ዝመልእ መንፈስ፣ ምድረ በዳኻ ዘለምልም መንፈስ። ሃሌሉያ። ሩባት ብቐሊል ኣይንርኣዮ። በቃ ምሳኻ ኮይኑ ይዛረበካ፣ ይምዕደካ። ሃሌሉያ። ኣይደክምን እዩ መንፈስ ቅዱስ፣ ኣይሰልችዎን እዩ። ሃሌሉያ። ደስ ይብል ኣሕዋተይ። እስኪ በቃ ኣመስግንዎ ስለቲ ዘጸናንዕ መንፈሱ፣ ተመስገን በልዎ። እግዚኣብሔር ይመስገን። ሃሌሉያ። የስ፣ ኣብ ናይ ዘለኣለም ህይወት ስምካ ዝተጻሕፈ ኢኺ ሓፍተይ፣ ተጻሕፈ እዩ ህይወትካ ሓወይ። ካብዚ ንላዕሊ ወላ ሓደ የለን። ኩሉ ብድሕሪኡ ኢሉ። መጀመርታ መንግስቲ ኣምላኽን ጽድቁን ድለዩ ኢሉ። ሃሌሉያ። ብድሕሪኡ ኩሉ ተረፍ እዩ፣ ኩሉ ተወሳኺ እዩ፣ ኩሉ መቑሽሽ እዩ። ሃሌሉያ። ኩሉ ብግዲ እዩ ክመጽእ። ሃሌሉያ። ብዓቢኡ እኳ ህይወት ረኺብካ ኣለኻ። ብዓቢኡ እኳ ህይወት ረኺብኪ ኣለኺ። ናይ ዘለኣለም ህይወት፣ ክኔ ሞት ዝኸይድ ህይወት። ሃሌሉያ። ሞት ዘይዓጽዎ ህይወት፣ ሞት ዘይግድቦ ህይወት፣ ኪኒኡ ዝሓልፍ ህይወት ረኺብና። እግዚኣብሔር ይመስገን። ሳላ ቅዱስ ደሙ፣ ሳላ ተበጃውነት የሱስ፣ ሳላ በጃነት የሱስ። ከመይ ዝበለ ፍቕሪ እዩ ኣሕዋተይ። የስ፣ የሱስ ምእንታይን ምእንታኹምን ሓንሳብን ንሓዋሩን ተሰዊኡልና፣ ደሙ ኣፍሲሱልና። ኣብ ጸጽባሕ ድማ ካብ ደም ኣቤል ዝበልጽ ስለና የማልድ ደም የሱስ። ሃሌሉያ። በቃ ምስ ንጽውዖ የጽርየና፣ ምስ ንዕድሞ ኣብ ህይወትና መጺኡ ሓድሽ ነገር ይገብር። እግዚኣብሔር ይመስገን። ኪዳን ኣትዩልና ብደሙ። እግዚኣብሔር ይባረኽ። የስ፣ ናይ ኪዳን ሰባት ኢና ንሕና ኣብ ሓድሽ ኪዳን። ሃሌሉያ። የስ፣ ናይ ሓድሽ ኪዳን ካህናት ኢና። እግዚኣብሔር ይመስገን። ሕሩይ ህዝቢ፣ ሕሩይ ወለዶ፣ ንእግዚኣብሔር ዝኸውን ቤተሰብ። ዋው! እስኪ እዚ ኣመስግንዎ፣ እስኪ ኣቋጽርዎ ሎመዓልቲ። ናይ እግዚኣብሔር ህዝቢ፣ በቃ ቅዱስ ወለዶ፣ ናይ ሓድሽ ኪዳን ካህናት ክንከውን ኣኽኢሉና ደም የሱስ። ናቱ ሓንሳብን ንሓዋሩን ተበጃውነት በቃ ነዚ ዘለናዮ ህይወት ኣብቂዑና። እግዚኣብሔር ይመስገን። ዋው የሱስ ተመስገን። ወላ ሓንቲ ክንህቦ ንኽእል የለን፣ እንትርፎ ምስጋና፣ እንትርፎ ምስጋና። ተመስገን ኣቦ፣ ተመስገን። ኪዳኑ ኩሉ ግዜ ምሳና እዩ። ሃሌሉያ። ካብ ሰማይ ተንቆልቁል ንዓና ክርኢ። ሃሌሉያ። ንንብዓትና ኣይጻወሮን እዩ፣ ንድምፅና ድማ፣ ሃሌሉያ፣ ሸለል ክብሎ ኣይኮነልን እዩ። እግዚኣብሔር ይመስገን። ሳላ ደም የሱስ፣ ሳላቲ ካብ ደም ኣቤል በቃ ኣዝዩ ዝጠርዕ፣ ካብ ደም ኣቤል ዝበልጽ ደም የሱስ ምእንታይን ምእንታኹምን ዝፈሰሰ። Thank you, Jesus. Thank you. Hallelujah. Thank you, Lord. Yes. ኪዳኑ ዘይርስዕ ኣምላኽ ኣለካ። ሎመዓልቲ በዚ ነገር እዚ ደስ ይበልኩም። ኪዳን ዘይርስዕ ኣምላኽ ኣሎና። ኪዳኑ ዘይርስዕ፣ ካብ ሰማያት ዘንቆልቁል፣ ንዓና ዝጥምታ ኣዒንቲ ኣለዋ። ሃሌሉያ። ንዓና ዝሰምዓ ኣእዛን ኣለዋ። ንብኽያትና ዘይጻወራ። ሃሌሉያ። ድምፅና ሸለል ክብሎ ዘይኮነሉ። ሃሌሉያ። ፈታዊ ኣብ ሰማያት ኣሎና። ፈታዊ፣ በቃ ምስ ኩነታትካ፣ ምስ ድኻምካ ዝቕበል ፈታዊ። Unconditional love ዘሎ። ሃሌሉያ። ከም ናይ ኣምላኽ ፍቕሪ ዝበለ የለን። ፍቕሩ ኣዝዩ ሓያል። ሃሌሉያ። ሃሌሉያ። ንዓይን ንዓኹምን ክሕሉ ዘይታኸስ፣ ዘይድቅስ ኣምላኽ፣ ዘይርብርብ። Yes. Thank you, Jesus. ሃሌሉያ፣ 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 ሃሌሉያ። ቅዱስ፣ ቅዱስ። ሃሌሉያ፣ ቅዱስ። ኩሉ ኣባታተይ ኣብ ውሽጠይ ዘሎ ንቅዱስ ስምካ ይባረኽ። ሃሌሉያ። Thank you. Thank you. ተመስገን። ካብ ተመስገን ወፃኢ ወላ ሓንቲ የለን መግለፂ። ሃሌሉያ። ኣብ ኣፍና ወላ ሓደ የለን። ንውሬታ ንመልሰሉ ንእግዚኣብሔር። ነዚ ዘይግለጽ መግለጺ ዘይብሉ ዓሚቕ ፍቕሩ፣ ዓሚቕ ምሕረቱ፣ እንዳበጻሕካ ዘይብጻሕ፣ ፈሊጠ ክትብል ከለኻ ገና ከም ዘለኻ ዘርኢ ዓሚቕ ምሕረቱ፣ ዓሚቕ ፍቕሪ ኣምላኽ ካብ ተመስገን ወጻኢ ወላ ሓንቲ ንብሎ ይብልናን። ብጀካ ተመስገን ወላ ሓንቲ ውሬታ ንመልሰሉ ንእግዚኣብሔር የለን። ሃሌሉያ። ሃሌሉያ። የሱስ ኣቦይ ተመስገን፣ ተመስገን። ኣቦይ ተመስገን። ግና እተ ተዘርውኹም ኣብ ወሰን ሰማይ እኳ እንተሃለዉ ኩሉ ክእክቦም እየ፣ ናብታ ስመይ ኣብኣ ክሓድር ዝሓረይኳ ቦታ ከምጽኦም እየ ይብል ኣምላኽ። እግዚኣብሔር ይመስገን። ቃል ኣምላኽ እዩ እዚ። ሃሌሉያ። ናባይ እንተተመለስኩም ትእዛዛተይ ከዓ እንተሓለኹም ኢሉ እግዚኣብሔር ይመስገን። እሞ እንተገበርኩምዎ ድማ ኢሉ እግዚኣብሔር ይባረኽ። እስኪ ሎም መዓልቲ ንጸሊ። ሃሌሉያ። ሎም መዓልቲ ክንምለስ እግዚኣብሔር ይደልየና ኣሎ። ሎም መዓልቲ ካብ ዝወደቕናዮ ክንዝክር እሞ እግዚኣብሔር ክንምለስ ይደልየና ኣሎ። እግዚኣብሔር ይባረኽ። ከመይሲ ሰብ ካብ ድወደቆ ተደኣ ዘኪሩ በቃ ሽዑ ጉዳዩ ኣምላኽ ጥራሕ እዩ ዝውድኦ። ሃሌሉያ። ኣምላኽ ድማ ኣብ ህይወትኩም ይጅምር፣ ኣብ ህይወተይ ድማ ይጅምር። ምምላስ ብግዲ እዩ። ሃሌሉያ። ምምላስ ናይ ግድን እዩ። እግዚኣብሔር ይመስገን። ሎሚ ንምለስ ኣለና እግዚኣብሔር ኣቦ። ሎሚ ንምለስ ኣለና። ሃሌሉያ። ካብ ክፉእ ተግባራትና፣ ካብ ክፉእ ሓሳባትና ንምለስ ኣለና። እግዚኣብሔር ኣቦ ዝበደልካልና ኩሉ፣ ዝበደልናካ ኩሉ ንእመን ኣለና። ሓጢኣትና ንእመን ኣለና። ሓጢኣትና ንእመን ኣለና። ሃሌሉያ። ውድቀትና ንእመን ኣለና። ኣብኡ ኮይንና ኢድና ነልዕል ኣለና። እግዚኣብሔር ኣቦ ጎይታ ምሕረት ግበር ንህዝብኻ፣ ምሕረት ግበር ንዓይ፣ ምሕረት ግበር ነዚ ጉባኤ። ጎይታ በኢየሱስ ክርስቶስ ስም ምሕረትካ፣ ምሕረትካ። ሃሌሉያ። ሎሚ ድፍረት ዝኾነና ሓንቲ ነገር ተደኣ ኣሎ፣ ምሕረት ኣምላኽ ጥራሕ እዩ። እሱ ጥራሕ እዩ ሰቲሩኒ፣ ሰቲሩኩም ዘሎ። እግዚኣብሔር ይመስገን። እሱ ተዘይህሉ ኣቤት ክንደይ ጉድና ምተቐልዐ። ኣቤት ተዝጸባጸበና እግዚኣብሔር ክንደይ ኮን፣ መን ኮን ኣብ ቅድሚኡ ደው ምበለ፣ መን ኣብ ቅድሚኡ ደው ክብል? ወላ ሓደ፣ ወላ ሓንቲ ነብሲ ኣብ ቅድሚ እግዚኣብሔር ደው ትብል የላን፣ ንሱ ምስ ዝጸባጸብ መዓልቲ። ግና ምሕረት ሸፊኑና ኣሎ፣ እግዚኣብሔር ይመስገን። ኣብ ጸጽባሕ ክንምለስ ከኣ ግዲ እዩ። ሃሌሉያ። እግዚኣብሔር ንሱ እዩ ዝደሊ። ምኽንያቱ ብዘይ ምሕረቱ ወላ ሓደ ይብልናን፣ ወላ ሓደ ይብልናን። ንሱ እዩ ሸፊንና ሰቲሩና ዘሎ። በቃ ምሕረት ኣምላኽ ጥራሕ እዩ ሰቲሩካ ሰቲሩኒ ዘሎ። እግዚኣብሔር ይመስገን። ሎሚ ተመለሱ። ሎሚ ምሕረት ኣምላኽ ዘክሩ። ሎሚ ምሕረት ክግበረልኩም ጸልዩ። ተነስሑ። ሎም መዓልቲ እያ እታ መዓልቲ ምድሓን፣ ሎም መዓልቲ ኢልዎ። ሃሌሉያ። ነንመዓልቱ ክንንሳሕ ክንምለስ እግዚኣብሔር ይደልየና። እግዚኣብሔር ይመስገን። ምኽንያቱ እግዚኣብሔር ኣምላኽ ምስ ሓጢኣት ርክብ የብሉን። ወላ ሓንቲ ንእሽተይ ንቑጣ፣ ዋላ ንእሽተይ ዶት ትኹን፣ ምስኣ ወላ ሓንቲ ጉዳይ የብሉን። እግዚኣብሔር ጻድቕ እዩ፣ ጽሩይ እዩ፣ ቅዱስ። ሃሌሉያ። ምንም መንቅብ ዘይርከቦ ጽሩይ ኣምላኽ እዩ ዘለና። ሃሌሉያ። ንሕና ድማ ክንጸሪ ይግብኣና። ጸሪና ናብኡ ክንቀርብ ይግብኣና። እግዚኣብሔር ይመስገን። ዎ እግዚኣብሔር ምሕረት ግበረለይ ይብል ኣለኹ። ኣነ ንዝበደልክዎም ምሕረት ገብር ኣለኹ፣ ንስኻ ድማ መሓረኒ። ሃሌሉያ፣ ሃሌሉያ። ምሕረትካ ሎም መዓልቲ። Thank you, Jesus. ሃሌሉያ። እምለስ ኣለኹ። ሃሌሉያ። እምለስ ኣለኹ፣ እምለስ ኣለኹ። ጎይታ ምለሰኒ፣ ኣጥዕየኒ፣ ኣጽርየኒ። ሃሌሉያ። ብዘይ መንፈስካ ክእመነካ ወላ ሓንቲ ትብዓት የብለይን። ብዘይ ምሕረትካ ክእመነካ ትብዓት የብለይን። ብዘይ ምሕረትካ ደው ክብል ኣይክእልን እየ ጎይታ። ብዘይ ምሕረትካ ኣብ ቅድሜኻ ክቐርብ ኣይክእልን እየ ጎይታ። ኣጽርየኒ። እናሻዕ እንዳመጸ ዘድክመና ሓጢኣት ኣልግሰለይ። ካብኡ በቃ ፍልላይ ይኹን። ሃሌሉያ። ብርግጽ ኣብዚ ምድሪ ከለና ከቢድ እኳ እንተኾነ ግና ደኽእል ጸጋኻ ምሳና ኣሎ። ሃሌሉያ። ዘክእል ጸጋ ኣምላኽ ምሳና ኣሎ። ሃሌሉያ። ጸግኡ ጥራይ ይኣኽለና እዩ። ሃሌሉያ። የስ፣ ንሓጢኣት ኖ ክንብል ጸጋ ኣምላኽ እኹል እዩ። ሃሌሉያ። ምስ ሓጢኣት ፍጹም ምፍልላይ ምዃን ምኽኣል። ሃሌሉያ። ጸግኡ እኹል እዩ። ሎሚ ኣብ ጸግኡ ንወከል። ሃሌሉያ። ኣብ ክእለትና ኣብ ዓቕምና ደይኮነስ ኣብ ጸጋ ኣምላኽ፣ ኣብ ምሕረት ኣምላኽ ንወከል። ሃሌሉያ። Thank you, Lord. ሃሌሉያ፣ ሃሌሉያ። ኣቦ ተመስገን የሱስ። ንዓይ ንሓጥእ ምሕረት ግበር። ሃሌሉያ። ንዓይ ንድኹም ባርያኻ ዘክር ሎም መዓልቲ እግዚኣብሔር ኣቦ። የስ፣ ምሕረት ግበረለይ ኣቦ። በዲለካ እየ፣ ብዙሕ ግዜ ኣጉህየካ እየ። ሓንሳብ ሓንሳብ እንዳተረድኣኒ ብድፍረት፣ ሓንሳብ ሓንሳብ ድማ ብዘይ ፍልጠት፣ ሓንሳብ ሓንሳብ እውን ተሰወረና ሓጢኣት ኣይፈልጥን እንድዒ። ንስኻ ትፈልጥ ኣቦ። ምሕረት ግበር። ሃሌሉያ። ምሕረት ግበር ኣቦ። ሃሌሉያ። የሱስ። Thank you. ስለ ምሕረትካ ተመስገን። ስለ ምሕረትካ ተመስገን ኣቦ። ስለቲ ኣብ ልዕሊ ፍርዲ ዘመክሕ ደው ዘብል ምሕረትካ ተመስገን። ስለቲ ዘይውዳእ ጸጋኻ። ጸጋ ማለት እኮ ኣሕዋተይ ብነጻ ማለት እኮ ዘይግብኦ፣ ንዘይግብኣና ሰባት እኮ እዩ። በቃ ዘይግብኣና ክንስና። We don't deserve it. ሃሌሉያ። ግና ንስኻ ፈቲኻና፣ ኣፍቂርካና። Thank you, Lord. ነዚ for granted ኣይንወስዶን ኢና ኣቦ። ነመስግነካ ኣለና ስለ ምሕረትካ፣ ስለቲ ዘይተጻጸባጸብካና። ሃሌሉያ። ስለቲ፣ ሃሌሉያ። ኣቤት፣ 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 ኣቤት ምሕረትካ። ተመስገን የሱስ። ነብስና፣ መንፈስና፣ ስጋና ይጽረ ሎም መዓልቲ። ሃሌሉያ። ፍጹም ምጽራይ ይኹን። ሃሌሉያ። ከም ኣተኣታትዋና ደይኮነስ ኣወጻጽኣና ንበይኑ ዓይነት ይኹን። ሃሌሉያ። ከም ዝመጻናዮ ኣይንመለስ። ሃሌሉያ። ከም ብሓድሽ ይኹን። ሃሌሉያ። ከም ብሓድሽ ንሰራሕ ኣቦ። ከም ብሓድሽ ውሽጣዊ ሰብና ስርሓዮ። ክጽብቐልካ። ሃሌሉያ። ክዓየልካ። ሃሌሉያ። ክጥዕመልካ ጎይታ፣ ከምቲ ንስኻ ትደልዮ ክኾነልካ ጎይታ ስርሓና። ስርሓና ኣቦ። ሃሌሉያ። ሎም መዓልቲ ድማ ጸልየ ኣለኹ። ሃሌሉያ። እግዚኣብሔር ይመስገን፣ ግዜና ምእንቲ ክንጥቀመሉ ኣቦ። ሎም መዓልቲ ጸልየ ኣለኹ። ስለ ምድርና ጸልየ ኣለኹ ኣቦ። ሃሌሉያ። ሃሌሉያ። ኦ እግዚኣብሔር ክትስእ ንህዝብና ክትርሕርሓሉ፣ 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 ክትርሕርሓሉ። ሃሌሉያ። ኦ እግዚኣብሔር ክትስእ ንህዝብና ክትድንግጸሉ፣ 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 ክትድንግጸሉ። ኦ እግዚኣብሔር ክትትንስእ ንህዝብና ክትድንግጸሉ፣ ክትድንግጸሉ፣ ክትድንግጸሉ። ኦ እግዚኣብሔር ይቕረ በል። ሃሌሉያ። ሓጢኣትናን ሓጢኣት ህዝብናን ይቕረ በል። ሃሌሉያ። ሓጢኣት ቤት ኣቦና ይቕረ በል። ሃሌሉያ። ሎመዓልቲ ፍትሒ ከተውፅኣ ምድርና። ሃሌሉያ። ኦ እግዚኣብሔር ክትስእ ንህዝብኻ ክትርሕርሓሉ፣ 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 ክትርሕርሓሉ። ይኣክል ኣቦየ፣ ጽዋኣናስ ኣይመልአን ድዩ? ሃሌሉያ። ንብዓትና መሊኡ ኣይመልአን ድዩ? ሃሌሉያ። ጎይታ ክትርሕርሓልና ሎመዓልቲ ንጽሊ ኣለና ኣቦ። ሓጢኣትናን ሓጢኣት ቤት ኣቦናን ንእመን ኣለና። ይኣክል ንብል ኣለና። ሃሌሉያ። ፍትሒ ክወፅእ ኣብ ምድርና ንጽሊ ኣለና። ሃሌሉያ። ኦ እግዚኣብሔር ክትትንስእ ንህዝብና ክትርሕርሓሉ፣ ክትርሕርሓሉ፣ ክትርሕርሓሉ። ኣቦ ንስኻ ተንስእ ኣብ ምድርና ክትርሕርሓሉ ንህዝብና። ሃሌሉያ። ክትርሕርሓሉ፣ ክትርሕርሓሉ፣ ክትርሕርሓሉ። ፍትሒ ይውፃእ ኣብ ምድርና። ሃሌሉያ። ሓጢኣትና ንእመን ኣለና ኣቦ። ሓጢኣት ቤት ኣቦና ንእመን ኣለና። ሃሌሉያ። ይኣክል ንብል ኣለና። ሃሌሉያ። ኣቦ ኣይመልአን ድዩ ትጽዋእ? ኣይኣኽለናን ድዩ ጎይታ? ፍትሒ ኣውፅእ ኣብ ምድርና። ሃሌሉያ። ዘክረና፣ ዘክረና። ተንስእ ኣብ ምድርና። ተንስእ፣ ተንስእ ኣብ ምድርና። ሃሌሉያ። ደንግጸልና፣ ራሕራሓሉ ንህዝብና። ነቲ ሰላም ዝናፈቐ ህዝቢ ራሕራሓሉ። ነቲ ከብዱ ደይጸገበ ህዝቢ ራሕራሓሉ። ፈቐዶ ባሕሪ፣ ፈቐዶ ምድረ በዳ ዝብተን ደሎ መንእሰይ ራሕራሓሉ። ፈቐዶ ስደት ብጥሜት ዘሕለልዋ ደለዋ ነብሰት ራሕራሓለን። ሰብኣይን ሰበይትን ዝተፈላለዩ ራሕራሓሎም። ኣብ ማእኸል ዝተጎድኡ ህፃናት ራሕራሓሎም። ኣቦ ንዘኽታማት ዘክር፣ ንመበለታት ዘክር። ምሽ ንስኻ ጎኒ ውፁዓት ኢኻ ኣቦ። ሎመዓልቲ ንጽሊ ኣለና። ኣብ ምድርና ክትንስእ ንጽሊ ኣለና። በቃ ንብል ኣለና። ሃሌሉያ። የስ። ኣብቲ ነቓዕ ደው ንብል ኣለና። ሃሌሉያ። ኣብቲ ነቓዕ ናይ ህዝብና፣ ኣብቲ ነቓዕ ናይ ሃገርና ደው ንብል ኣለና። ሃሌሉያ። ኢየሱስ። ኣቦዬ፣ ሃሌሉያ። ይኣክል ንብል ኣለኹ። ሃሌሉያ። ክትንስእ ኣቦ ኣብ ምድርና ሰላም ክትገብር እጸሊ ኣለኹ። ይኣክል፣ ጥሜት ይኣክል፣ ጭንቀት ይኣክል፣ ምስቁንና ይኣክል፣ ይኣክል። ጎይታ ተስእ፣ ጎይታ ኣብ ምድርና ራሕራሓልና። ቁስሊ ጓል ህዝበይ ይድረቕ ሎም መዓልቲ። ይድረቕ ይፍወስ። ሃሌሉያ። ይዘነን። ዘይነቅጽ ቁጽሊ ኣሎ ድዩ ኣሕዋተይ? ኣብ ነንሻዕ በቃ ዝቆስል ዝመግል ቁስሊ ኣሎ? ዘይደርቕ ቁስሊ ኣሎ ድዩ? እግዚኣብሔር ግን ይኽእል እዩ። ይኽእል እዩ። እሱ እንተተንሲኡ ንህዝብና ክርሕርሓሉ እዩ። ሃሌሉያ። ኣብ ምድርና ምርሕራሕ ይኹን፣ ድንጋጽ ኣምላኽ ይብጻሕ። ሃሌሉያ። Thank you, Jesus. ሎም መዓልቲ ድማ ሃሌሉያ። ሃሌሉያ። ንስለ ውሉድና እጽሊ ኣለኹ። ኣብዚ ምድሪ ዘፍረናዮም ውሉድና ሎም መዓልቲ ይጽሊ ኣለኹ። እግዚኣብሔር ኣቦ፣ ጎይታ፣ ናይ እምነት ቃል ኣውፅኣሎም ኣለኹ። እግዚኣብሔር ኣቦ፣ ንውሉደይ ቃል እምነት ኣውፅእ ኣለኹ ሎም መዓልቲ። ርእሲ እምበር ጭራ ኣይኹኑ። ሃሌሉያ። ይፍረዩ። ሃሌሉያ። ፍሬኦም ድማ ነባሪ ይኹን። ከምታ ኦም ኣብ ሩባ ዝተተኽለት፣ ሰራወራ ድማ ምስቲ ምንጪ ማይ ዝተተሓዘት፣ ፍሬኣ ዘይተቋርጽ፣ ኩሉ ግዜ ልምዕቲ ቆጽላ፣ ከምኣ ይኹኑ። ምንጮም ምስ ክርስቶስ ይኹን። እቲ ሱሮም፣ እቲ ናቶም ሶርስ ካብ ክርስቶስ ኣብኡ ዝተጣበቐ ይኹን። ሃሌሉያ። ዝረገጽዎ ይውረሱ። ሃሌሉያ። ደገ ጸላእቶም ይውረሱ። ዝተዛረብዎ ይሰማዕ። እግዚኣብሔር ዝረኣዮም ይፍተዎም። ሞገስካ ኣብ ልዕሊኦም ኣብ ግንባሮም ንገብር ኣለና። ሓደ እኳ ከይደፍሮም እግዚኣብሔር ይመስገን። ሃሌሉያ። እነሆ ኣብ ውሽጦም ዘሎ መንፈስ ዋሪየር ክኸውን፣ ተዋጋኢ ክኸውን እጸሊ ኣለኹ። ዘይእሰር ዘይጸዓድ መንፈስ ክኸውን እጸሊ ኣለኹ። እነሆ እግዚኣብሔር ኣቦ፣ ብስምዒት ዝለዋወጥ ኢሞሽናል ዝኾነ ህይወት ደይኮነስ፣ በቃ ዝጸንዐ ኣብ ክርስቶስ ኣብቲ ከውሒ ዝተሰረተ ህይወት ክህልዎም እጸሊ ኣለኹ። ሎመዓልቲ እግዚኣብሔር ኣቦ፣ ንዓይ ዝሓንኮሎ እምኒ ከይሕንኩሎም እጸሊ ኣለኹ። ኣባይ ዝወደቐ ኣብኦም ከይከውን እጸሊ ኣለኹ። ንዓይ ዘድክመኒ፣ ንዓይ ዘሕለለኒ ነገር ኣብኦም ከይሓልፍ እጸሊ ኣለኹ። ካብ ዓሌት ቆጺሩ ዝመጽእ መርገም፣ ጥንቆላ፣ ሟርት ኣብ ልዕሊኦም ከይሓልፍ እጸሊ ኣለኹ። ኣግማዱ ይበትኽ ኣለኹ። እንሆ እግዚኣብሔር ኣቦ፣ ኣብዚ ናይ ሰብ ሃገር፣ ኣብዚ ምድሪ ስደትና፣ እንሆ ኣምላኾም ፈሊጦም ክኣትዉ ክወጹ እጸሊ ኣለኹ። ካበይ መጺኦም ናበይ ይኸዱ ክፈልጡ እጸሊ ኣለኹ። ብፍልጠት ወዲ ኣምላኽ ዝወጹ ዝኣትዉን ክኾኑ እጸሊ ኣለኹ። ንእምነቶም ጨካናት ክኾኑ እጸሊ ኣለኹ። እንሆ ገጽ ሰብ ሪኦም ዘይፈርሑ ናይ እምነት ጀጋኑ ክኾኑ እጸሊ ኣለኹ። ንሓጢኣት ሓጢኣት ዝብሉ፣ ንጽድቂ ድማ ጽድቂ ዝብሉ ጀጋኑ ናይ ኣምላኽ ሰብ ክኾኑ እጸሊ ኣለኹ። እንሆ ካባና ካብ ኣብራኽና መምሃራን ነቢያት ይውፅኡ፣ ኣገልገልቲ ኣምላኽ ብሓቂ ዘገልግሉ፣ ነቲ ሓቀኛ ኣምላኽ ዘገልግሉ፣ ብሓቅን ብመንፈስን ዝሰግዱ ክኾኑ እጽሊ ኣለኹ። እነሆ እግዚኣብሔር ኣምላኽ ናይ ትሕትና መንፈስ ኣብ ልዕሊኦም ይኹን። ትዕቢት ዘበለ ካብኦም ይርሓቕ። እግዚኣብሔር ኣቦ ምስ ጸልማት ርክብ ኣይሃልዎም። ፍጹም ጽልኢ ኣብ መንጎ ምሕሮ ስሕተትን ኣብ መንጎ ደቅናን ይኹን። ሃሌሉያ። ርእሱ ይጨፍልቑ። ሃሌሉያ። የስ፣ ብስልጣን ይእተው ይውፅኡ። ሃሌሉያ። ኣቦ ተመስገን ስለ ኩሉ ነገር። እግዚኣብሔር ኣቦ የመስግነካ ኣለኹ። ኣቦ ስምካ ይባረኽ። ሃሌሉያ። ስለ ኩሉ ነገር ስምካ ነዕብዮ ኣለና። ስለቲ ዝነበረና ግዜ እውን ስምካ ይባረኽ። ተመስገን። ሃሌሉያ። ክንደይ ደስ ይብል ኣብ ቤት ኣምላኽ ምዃን። ሃሌሉያ። ምኽንያቱ ሲ ኣብ ቤቱ ስለ ዘሎ ኣብ ካልእ ክንረኽቦ ዘይንኽእል። እቲ ደስ ዝብለኒ ነገር ኣብ ካልእ ክንረኽቦ ዘይንኽእል፣ ካልእ ክህበና ፍቓደኛ ዘይኮነ፣ ዓለም ክትህበና ዘይትኽእል ነገር ጎይታ ሂብና። ኣሕዋት ሂብና፣ ቤተሰብ ሂብና፣ ስድራ ሂብና። ጎይታስ ከምኡ ገይርዎ። ንሕናሲ ክንእከብ ከለና በረኸት ይበዝሕ። ብሓንሳብ ክንከውን ከለና ሓይሉ ይግለጽ። ብሓንሳብ ክንከውን ከለና ክብሩ ይግለጽ። ሃሌሉያ። ስለዚ እግዚኣብሔር ይባረኽ። ሎማዓንቲ ጽቡቕ ዜና ኣለኒ ንዓኹም ዝኸውን። ድልዋት ዲኹም? ኩላትኩም ድልዋት ዲኹም? እግዚኣብሔር ይባረኽ። እምበኣር እዚ ሰሙን እዚ ሰሙን ታንክስጊቪንግ እዩ። ቀዳማይ ታንክስጊቪንግ ዝፈልጥ ከዓ መን እዩ? ዝተገበረሉ እዩ። ልዕሊ ማንም ታንክስጊቪንግ ክፈልጥ ዝግብኦ ኣብ ቤት ኣምላኽ ዘሎ ሰብ እዩ። ልዕሊ ማንም ክርድኦ ዝግብኦ ከዓ ኣብ ቤት ኣምላኽ ዘሎ ሰብ እዩ። ልዕሊ ማንም ቀዲሙ ታንክስጊቪንግ ክህብ ዘለዎ ከዓ እቲ ዝተገበረሉ እዩ። ሃሌሉያ። እስኪ ክንደይኹም ተገበረልኩም? ድምፅኹም እስኪ ክሰምዕ። ሃሌሉያ። ሃሌሉያ። ብዓብዩ እቲ ናይ ዘላለም ህይወት ተዋሂብና ጎይታ የሱስ ክርስቶስ ደሙ ብምፍሳስ ኣምላኽ ዝተመስገነ ይኹን። ዋጋ ከፊሉ ኣድሒንና። ስለዚ ዝዓበየ እሱ ኣለና፣ ምስ ምንም ነገር ዘይወዳደር እንወርሳ መንግስቲ ኣላትና። እናዓርፈሉ ከተማ ኣለና። ንጽበዮ ጎይታ ኣለና። ክንሓቕፎ፣ ኣብ ሕቕፉ ክንከውን፣ ዘላለም ምስኡ ክንነብር፣ ካብዚ ናይ ምድሪ ነገር ወፂና ሰማያዊ ናብራ መንግስቲ ስላትና። ስለዚ እሱ ተዋሂብና እዩ ብክርስቶስ ኢየሱስ እሞ በዚ ባህ ይበልኩም። በዚ ድማ ክነመስግን ኢና። ኣሜን። ስለዚ ሎማዓንቲ ኣብ ማእኸልና ዘየመስግን የለን ማለት እዩ። እዚ ሰሙን እዚ መዓልቲ ምስጋና እዩ። ሰሙን ምስጋና እዩ። ብብዙሕ ነመስግነሉ ሰሙን እዩ። ሎማ ዓይነትና ክኽፈት እዩ፣ ስለ ደቅና ንኣምላኽ ክነመስግኖ ኢና። ሎማ ዓይነትና ክኽፈት እዩ፣ ስለ ስራሕና ንኣምላኽ ክነመስግኖ ኢና። ሎማ ዓይነትና ክኽፈት እዩ፣ ስለ ጥዕናና ንእግዚኣብሔር ክነመስግኖ ኢና። ዋላ ስለ ዝጎደለ እውን ክነመስግኖ ኢና። ምኽንያቱ ዝጎደለ ዝምልእ ኣምላኽ ስለ ዝኾነ። ሃሌሉያ። ስለዚ ሎማዓንቲ በቃ በዚ ናይ ምስጋና መንፈስ ተመሊእና ንእግዚኣብሔር ክብሪ ክንህቦ ኢና። ኩላትና ድማ ኩሉ ነገር ረሲዕና ሎማዓንቲ ኣምላኽ ክብሪ ክንህቦ ኢና። ኩላትኩም ኩሉ ነገር ረሲዕኹም ንኣእምሮኹም ሎማዓንቲ በልዋ፣ ኣነ ሎማዓንቲ ናይ እግዚኣብሔር፣ እዛ ሰሙን እዚኣ ንእግዚኣብሔር ሰሙን ምስጋና ኢለ ወፍየያ ኣለኹ። ስለዚ ብምንም ነገር ኣይጭነቕን እየ። ዘጨንቕ ነገር ዋላ ተመፀ ቦታ ይህቦን እየ። ዘሰንብድ ነገር ዋላ ተመፀ ቦታ ይህቦን እየ። ንድሕሪት ክመልሰኒ ዝደሊ ነገር ዋላ ተመፀ ቦታ ይህቦን እየ። ምኽንያቱ እዚ ሰሙን እዚ ሰሙን ምስጋና እዩ። ቅድሚ ማንም ከመስግን ዝግባእኒ ከዓ እኔ። ቅድሚ ማንም እቶም ዘይተገበረሎም ከማን ኣብ ምስጋና ሰሪዖም፣ እቶም ዘይተገበረሎም፣ እቶም ዘይፈልጥዎ እቲ ንሕና ዝጠዓምናዮ በረኸት ዘይጠዓሙ ከማንሲ ምስጋና ሰሪዖም። ስለዚ ቀዲምና ክንወፅእ ኢና። ከምኡ ምስ ንገብር ሓደጋ ክቕንስ እዩ፣ ሞት ክቕንስ እዩ፣ ጥፋት ክቕንስ እዩ። ጸላኢ ርኢኹም ታንክስጊቪንግ ሆሊደይ እንዳገበረ ዝውስዎ መስዋእቲ፣ ንሕና ቀዲምና ንእግዚኣብሔር መስዋእቲ ክንህብ ኢና። ሓደ ሽሽ ኢሉ ድማ ክፈርስ እዩ። ሃሌሉያ። ከተማና ሰላም ብሰላም ክኸውን እዩ። ቤትና ሰላም ብሰላም ክኸውን እዩ። ክብሪ ንእግዚኣብሔር ይኹን። ስለዚ ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ። ስለዚ ብጎይታ ተሓጎሱ፣ ደጊመ ተሓጎሱ ብለኩም ኣለኹ። ሃሌሉያ። ዘትረፍርፍ በረኸት እዩ ዘለኒ እስኪ በሉ። ዘትረፍርፍ ሓጎስ እዩ ዘለኒ። ዘትረፍርፍ ሰላም እዩ ዘለኒ። መሊኡ ዝተርፍ እዩ ዘለኒ። በረኸተይስ መሊኡ ዝተርፍ እዩ። ሃሌሉያ። ንዓይ ኮይኑ ኣብ ከባቢ ንዘሎ ዝኸውን በረኸት እዩ ዘለኒ። ስለዚ ንዓይ በቃ ፍንሕንሕ ምባል ጥራይ ዘጸብቐለይ። ሃሌሉያ። ምንቅስቓስ እዩ ዘጸብቐለይ። ምምስጋን እዩ ዘጸብቐለይ። ኣፍካ ምኽፋት እዩ ዘጸብቐለይ። ምስጋና ምውጻእ እዩ ዘጸብቐለይ። ሽም እግዚኣብሔር ምጽዋዕ እዩ ዘጸብቐለይ። ኣብ ኣሰሩ ምኽታል እዩ ዘጸብቐለይ። ሽሙ ምኽባር እዩ ዘጸብቐለይ። ደድሕሪኡ ምኻድ እዩ ዘጸብቐለይ። ሃሌሉያ፣ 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 ሃሌሉያ። ዋጋ ኸፊልካ ዓዲካኒ፣ ናይ ገዛ ርእስኻ ጌርካኒ። ተመስገን። ዋጋ ከፊልካ ዓዲግካኒ። ናይ ገዛ ርእስኻ ጌርካኒ። ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ፣ ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም። ዋጋ ከፊልካለይ ዝብል እስኪ ተሲኡ። ሃሌሉያ። ዋጋ ከፊልካ ዓዲግካኒ። ናይ ገዛ ርእስኻ ጌርካኒ። ተመስገን። ዋጋ ከፊልካ ዓዲግካኒ። ኣሎ፣ ኣሎ፣ ኣሎ ኣብዚ ጉባኤ ንሱ ህያው እዩ። ሃሌሉያ። ሰናይ ምግባር ዘይጸግብ ልማዱ ዝኾነ ኣምላኽ። ሃሌሉያ። ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ፣ ኣነ ናትካ እንዴ ድሕሪ ደጊም። ሻባባባባባባባባባባባባባባባ ሶፓ። እግዚኣብሔር ኣምላኸይ ንጉሰይ፣ እግዚኣብሔር ኣምላኸይ ንጉሰይ፣ ንጉሰይ፣ እግዚኣብሔር ኣምላኸይ ንጉሰይ፣ እግዚኣብሔር ኣምላኸይ ንጉሰይ፣ ንጉሰይ። ተመስገን ዝብል እስከ ሓቢሩ ምሳና። ተመስገን፣ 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 ተመስገን። ተባረኽ፣ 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 ተባረኽ። ልዕል ኣብልዎ፣ ልዕል፣ ልዕል፣ ልዕል። ሃሌሉያ። ልዕል በል፣ ልዕል በል። ሃሌሉያ። ንሱ ህያው እዩ። ልዕል ክተብሎ ከለኻ ልዕል ከብለካ እዩ። ልዕል በል፣ ልዕል በል፣ ልዕል በል፣ ልዕል በል። ተመስገን፣ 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 ተመስገን። ሃሌሉያ። ተባረኽ፣ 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 ተባረኽ። ንጉስ ክብሪ፣ ንጉስ ክብሪ፣ ንጉስ ክብሪ፣ ንስኻ በይንኻ ሃሌ። ልዕል በል፣ ልዕል በል፣ ልዕል፣ ልዕል፣ ልዕል በል። ልዕል በል። ሃሌሉያ። ልዕል በል፣ ልዕል በል፣ ልዕል በል። ተመስገን፣ ተመስገን፣ ተመስገን። በይንኻ ተመስገን፣ ኣቦናተይ ተመስገን፣ ተመስገን፣ ተመስገን። ተመስግነሉ ብዙሕ ምኽንያት ኣለካ። ተባረኽ፣ ተባረኽ። ተባረኽ። ባርኽዎ፣ ባርኽዎ፣ ባርኽዎ። ኩሉ ነገርኩም ገዲፍኩም ባርኽዎ። ሃሌሉያ። ተባረኽ፣ ተባረኽ፣ ተባረኽ። ጎይታ ናተይ ልዕል በል። ኣሜን። ልዕል በል። ሃሌሉያ። ልዕል በል። ሰይ፣ ሰይ፣ ሰይ። ልዕል በል። ኣብ ዙፋን ልበይ ተቐመጦ፣ ከም ዝደለኻ ሳፊኻ። ኣብ ኩሉ ነገር። ኣሜን፣ ኣሜን፣ ኣሜን። ሰይ፣ ሰይ፣ ሰይ። ኣብ ኩሉ ነገረይ ሸይመካየ፣ ኢኻ ንስኻ። ኣብ ዙፋን ልበይ ተቐመጥ፣ ከም ዝደለኻ ሳፊሕካ። ኣታ ዘመስግን ኣሎ ዶ? ኣነ ናትካየ ድሕሪ ደጊም፣ ኣነ ናትካየ። ምስኡ ሓይሽ፣ ምስኡ ይጥዕም። ኣብኡ ዝሓይሽ ነገር ኣሎ። ናይ ዘላለም ህይወት ኣሎ። ሰላም ዕረፍቲ ኣሎ። ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም፣ ኣነ ናትካየ ድሕሪ ደጊም። ኣብ ኩሉ ነገረይ ሸይመካየ፣ ንጉሰይ ኢኻ ንስኻ። ተመስገን። ኣብ ዙፋን ልበይ ተቐመጥ፣ ተመስገን። ከም ዝደለኻ ሳፊሕካ። ተመስገን። ኣቤት፣ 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 ኣቤት። ድሕሪ ደጊም ኣነ ናትካየ። ኣሜን፣ ኣሜን። ኣነ ናትካየ ድሕሪ ደጊም፣ ኣነ ናትካየ። ኣነ ናትካየ ድሕሪ ደጊም። ኣነ ናትካየ። ኣነ ናትካየ ድሕሪ ደጊም፣ ኣነ ናትካየ። ኣታ የዕሩኸይ እኮ ኢልና ጎይታ። ኣዕሩኸይ። ከማኻ ገይሩ ደኣ መን ታንክስጊቪንግ ክህብ ደኣ እሞ? እዚ ናትካ ታንክስጊቪንግ ሰሙን እዩ። እዚ ሰሙን እዚ ጎይታ ዝገበረልካ ሰናይ ነገር ተመስግነሉ ሰሙን። ኩሉ ነገር ግደፎ፣ ንጎይታ ኣመስግን። ንሱ ድማ ኣብ ልዕል ዝበለ ቦታ ልዕል ከብለካ። ኣብ በሪኽ ቦታ ክትወጽእ ደሊኻ ኣመስግን። ታንክስጊቪንግ ሃቦ። እዚ ሰሙን እዚ ቀዲምካ ኣመስግን። ዓለም ቅድሚ ምምስጋና ንስኻ ቀዲምካ ኣመስግን። ስለ ደቅኻ ኣመስግን ሕጂ፣ ሃሌሉያ። ስለ ጥዕናኻ ኣመስግን፣ ሃሌሉያ። ስለ ስራሕኻ ኣመስግን። ስለ ዝተዋሃበካ ናይ ዘላለም ህይወት ኣመስግን፣ ሃሌሉያ። ሃሌሉያ። ክንደይ ደስ ዝብል መዓልቲ፣ ሃሌሉያ። ብጎይታ ተሓጎሱ እብለኩም ኣለኹ። ተሓጎሱ። ከምኡ ኢሉ ብጎይታ ተሓጎስ፣ ደጊመ ተሓጎስ እብለካ ኣለኹ። ደጊመ ማለት በቃ ክርዳእካ ኣለዎ። ደጊምካ ተሓጎስ፣ ተሓጎስ፣ ተሓጎስ ማለት። ተሓጎስ፣ ተሓጎስ፣ ተሓጎስ። ብጎይታ ተሓጎሱ። ብጎይታ ተሓጎሱ። ብጎይታ ተሓጎሱ። ሃሌሉያ። ምንጪ ሓጎስኩም ኢየሱስ ይብለኩም ኣሎ። ምንጪ ሓጎስኩም ኢየሱስ ይብለኩም ኣሎ። ምንጪ በረኸትኩም ኢየሱስ እዩ። ስለዚ ደስ እንዳበልኩም ተሓጎሱ። በቃ ስቕ ኢልኩም። ነገራት ጎዲሉ ክኸውን ይኽእል። የስ፣ ስቕ ኢልካ ተሓጎስ። ጎይታ ክመልኦ እዩ። መዓልቲ ሓጎስ ያለ መዓልቲ ደስ እንዳበልኩም ተሓጎሱ። ሃሌሉያ። እግዚኣብሔር ኣምላኸይ ንጉሰይ፣ እግዚኣብሔር ኣምላኸይ ንጉሰይ፣ ንጉሰይ፣ እግዚኣብሔር ኣምላኸይ ንጉሰይ፣ እግዚኣብሔር ኣምላኸይ ንጉሰይ፣ ንጉሰይ። ተመስገን። ተመስገን፣ ተመስገን። ኣመስግን። ተገይርልካ እዩ፣ ኣመስግን። መዓልትኻ ሎማዓንቲ። ተመስገን፣ ተመስገን። ተባረኽ፣ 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 ተባረኽ። እስኪ ልዕል በል በሎ። ልዕል በል፣ ሰይ፣ ሰይ። ልዕል በል፣ ልዕል በል፣ ልዕል በል፣ ልዕል በል፣ ልዕል በል፣ ልዕል በል። ኣሜን። ክንደይ ደስ ዝብል ጎይታ። ሃሌሉያ። ልዕል ልዕል ኣቢልና ዘይንጸግቦ፣ ኣመስጊንና ዘይንጸግቦ፣ ባሪኽና ዘይንጸግቦ ጎይታ። ሃሌሉያ። ተባረኽካዮ ይባርኸካ፣ ተመስገንካዮ እግዚኣብሔር ሰናይ ይገብረልካ። ሃሌሉያ። ተተወፈኻሉ መመሊስካስ መመሊሱ ይባርኸካ። ሃሌሉያ። ባርኽዎ ሎማዓንቲ እብለኩም ኣለኹ። ክረግፍ እዩ ነገራት። ኣመስግኑ ስቕ ኢልኩም፣ ነገራት ክረግፍ እዩ። ሃሌሉያ። ሸይ ተባረክ። ኣየራት ይከፈት፣ ሰማያት ይከፈት። ሰላምካ ብዙሕ ይብለካ ኣለኹ። ህይወትካ ከንጀርብብ ይብለካ ኣለኹ ሎማዓንቲ። ሎሚ ኣብ ቤትካ ክርከብ ኢየሱስ። ሃሌሉያ። ሰይ፣ ሰይ። ተመስገን። ተመስገን። ሃሌሉያ። ተመስገን። ተባረክ፣ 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 ተባረክ። ተባረክ፣ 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 ተባረክ። ሃሌሉያ። ተባረክ፣ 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 ተባረክ። ልዕል በል፣ ልዕል በል። ሃሌሉያ። ተመስገን። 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 ሃሌሉያ። ኣቤት፣ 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 ኣቤት። ኣቤት፣ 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 ኣቤት። ርኢኹም እንታይ ንገብር ኣለና መሲልኩም? ተመስገን ክንብሎ ከለና ነቲ ከመስግን ዝሄደለና ሓሸም ነብሎ ኣለና። ተባረኽ ክንብሎ ከለና ነቲ ክብሪ እግዚኣብሔር ክወስድ ዝደሊ፣ ሃሌሉያ፣ ተውድቖ ኣለኻ። ሕማም ይኹን፣ ጉስቁልና ይኹን፣ ድኻም ይኹን፣ ኩሉ እዩ ዝረግፍ። ንእግዚኣብሔር ክተመስግን ከለኻ ኩሉ እዩ ዝረግፍ። ኣሜን ዶ? በቃ ይሁዳ ይውፃእ እኮ ኢሉ ጎይታ። ክንዋጋ ምስ በሎስ ይሁዳ ይውፃእ፣ ብምስጋና ውፁ፣ ክትስዕሩ ኢኹም። ሃሌሉያ። ዋጋ ከፊልካ ዓዲካኒ። በሉ፣ በሉ፣ በሉ። ንስኻ ጌርካኒ፣ ኣይ። ዋጋ ከፊልካ ዓዲካኒ። ናይ ገዛ ርእስኻ ጌርካኒ። ዋጋ ከፊልካ፣ ዋጋ ከፊልካ ዓዲካኒ። ናይ ገዛ ርእስኻ ጌርካኒ። ሓቢርና ተመስገን። ኣነ ናትካ እየ ድሕሪ ደጊም። ኣነ ናትካ፣ ኣነ ናትካ እየ ድሕሪ ደጊም። ኣነ ናትካ እየ ድሕሪ ደጊም። ኣነ ናትካ እየ ድሕሪ ደጊም። ኣነ ናትካ፣ ኣነ ናትካ እየ ድሕሪ ደጊም። ኣነ ናትካ እየ። ተወፈ፣ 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 ተዋሃብ። ኣነ ናትካ፣ ኣነ ናትካ እየ ድሕሪ ደጊም። ሃሌሉያ። ደስ ዘብል መዓልቲ፣ መዓልቲ ሓጎሰይ ይብል ሎመዓልቲ። ክሕጎስ እየ፣ ኣብ ቅድሚ ኣምላኸይ ክሕጎስ እየ። ኣብ ቅድሚ ኣምላኸይ ክፍሳሕ እየ። ሰናይ ዝተገበረለይ ይበዝሕ። ዝተገበረለይ ሰናይ ይበዝሕ። ዝተገበረለይ ምድሓን ይበዝሕ። ሃሌሉያ። ኩሉ ትገብረለይ ትተሓስበለይ ምሳይ ተበልኩኻይ ለይ ኩሉ ካብ ኣእምሮ ንላዕሊ ኮይኑ። ሰይ፣ ሰይ። ኣቤት፣ ኣቤት፣ ኣቤት። እስኪ ደጊምኩም በልዎ። ኩሉ እቲ ተሓስበለይ እንታይ ተበልኩኻ? ኩሉ ካብ ኣእምሮይ፣ ኩሉ ካብ ኣእምሮ፣ ኣታ ካብ ኣእምሮ ንላዕሊ እዩ ኩሉ። ኣታ ዝዘልል ኣሎ ዶ ምሳይ ኮይኑ? ተገለጽኩ፣ ገለ ተገለጽኩ፣ ገለ ተገለጽኩ፣ ገለ ተገለጽኩ፣ ገለ ተገለጽኩ፣ ገለ ተገለጽኩ። ሰይ፣ ሰይ። ገለ ተገለጽኩ። ኣቤት፣ ኣቤት፣ ኣቤት። ገለ ተገለጽኩ፣ ገለ ተገለጽኩ። ተቓነ፣ ተቓነ፣ ተቓነ። ብሓባር ኩሉ፣ ኩሉ ሲገብረለይ፣ እሺ ተሓስበለይ፣ እንታይ ተበልኩ። ኣታ ኣይወሓዶ፣ ኣይወሓዶ፣ ኣይወሓዶ። ኩሉ ካብ ኣእምሮይ ንላዕሊ ኮይኑኒ፣ ገለ ተገለጽ። ሰይ፣ ሰይ። ኣሬ፣ ገለ ተገለጽኩ። ገለ ተገለጽኩ። ኣሬ፣ ገለ ተገለጽኩ። እንደገና ኩሉ፣ ኩሉ ሲገብረለይ፣ እሹ ተሓስበለይ። ኣታ ንሱ በይኑ እኮ እዩ ዝገብረልካ። ኩሉ ካብ ኣእምሮይ። ኣሸዋ ባባባባባሰይ። ገለ ተገለጽኩ። ገለ ተገለጽኩ። ገለ ተገለጽኩ። ገለ ተገለጽኩ። ገለ ተገለጽኩ። ገለ ተገለጽኩ። እስኪ ኩሉ ዝብል ምሳና፣ ኩሉ ሲገብረለይ፣ እሺ ተሓስበለይ፣ እንታይ ተበልኩኻይ፣ ውሽጠይ ሰዓበለይ። ኩሉ ካብ ኣእምሮይ ንላዕሊ ኮይኑኒ፣ ገለ ተገለጽኩ። እስኪ ብጣቕዒት፣ ገለ ተገለጽኩ። ድሙቕ ጣቕዒት ንጎይታ። ገለ ተገለጽኩ፣ እንሆ ቃሪ፣ ገለ ተገለጽኩ፣ ገለ ተገለጽኩ፣ ገለ ተገለጽኩ። ተመስገን ኢየሱስ፣ ተመስገን ኢየሱስ፣ ተመስገን ኢየሱስ። ዘይብኡ ቃላት የብለይ ንዓኻ ዝኸውን፣ ዘይንሱ ቋንቋ የብለይ። ዘይብኡ ቃላት የብለይ ንዓኻ ዝኸውን፣ ዘይንሱ ቋንቋ የብለይ። ተመስገን ኢየሱስ፣ ተመስገን ኢየሱስ፣ ተመስገን ኢየሱስ፣ ተመስገን ኢየሱስ። ብሓባር ዘይብኡ ቃላት የብለይ ዝኸውን፣ ዘይንሱ ቋንቋ የብለይ ዝኸውን። ዘይብኡ ቃላት የብለይ ዝኸውን፣ ዘይንሱ ቋንቋ የብለይ። ተመስገን እየ ዝብለካ ደጋጊመ፣ ደጋጊመ፣ ተመስገን እየ ዝብለካ ደጋጊመ፣ ተመስገን እየ ዝብለካ ደጋጊመ፣ ደጋጊመ፣ ተመስገን እየ ዝብለካ ደጋጊመ፣ ደጋጊመ። ተባረኽ ዝብለካ ደጋጊመ ደጋጊመ፣ ተባረኽ ዝብለካ ደጋጊመ፣ ልዕል በል ዝብለካ ደጋጊመ ደጋጊመ፣ ልዕል በል ዝብለካ። እስከ ሓቢርና ኩላትና ከምዚ ክንብል ኢና። ኩሉ ትገብረለይ እቲ ትሓስበለይ እንታይ ተበልኩኻ ዝዓርፈለይ፣ ኩሉ ካብ ኣእምሮይ ንላዕሊ ኮይኑኒ ተገለጽ። ኣታ ምስጋና ኣበይ ኣሎ? ሃሌሉያ። ገለ ተገለጽኩ፣ ገለ ተገለጽኩ፣ ገለ ተገለጽኩ፣ ገለ ተገለጽኩ፣ ገለ ተገለጽኩ፣ ገለ ተገለጽኩ፣ ገለ ተገለጽኩ። ኣቤት ኣቤት ኣቤት፣ ሃሌሉያ። ክበር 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 በይንኻ፣ ክበር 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 ክበር፣ ሃሌሉያ። ምስጋና ኣይጉደልካ፣ ምስጋና፣ ምስጋና ኣይጉደልካ፣ ምስጋና ኣይጉደልካ፣ ምስጋና ኣይጉደልካ፣ ምስጋና ኣይተጉድሉሉ፣ ምስጋና ኣይጉደልካ፣ ምስጋና። ኣምልኾ ዝብል ምሳና፣ ኣምልኾ ኣይጉደልካ፣ ኣምልኾ፣ ኣምልኾ ኣይጉደልካ፣ ኣምልኾ። ምስጋና፣ ምስጋና ኣይጉደልካ፣ ምስጋና፣ ምስጋና ኣይጉደልካ፣ ምስጋና ኣይጉደልካ። ኣብቲ ኣጸድ ቤትካ ኮይነ ኣእዳወይ ናብ መቕደስካ ኣልዒለ፣ ነቲ ክቡር ስምካ ምስጋና ዝብል፣ ምስጋና ዝብል፣ ምስጋና ዝብል፣ ምስጋና ዝብል። ኣብቲ ኣጸድ ቤትካ ኮይነ ኣእዳወይ ናብ መቕደስካ ኣልዒለ፣ ነቲ ክቡር ምስጋና ዝብል፣ ምስጋና ዝብል፣ ምስጋና ዝብል፣ ምስጋና። ሓቢርና፣ ምስጋና ኣይጉደልካ፣ ምስጋና፣ ምስጋና ኣይጉደልካ፣ ምስጋና። ኣምልኾ፣ ኣምልኾ ኣይጉደልካ፣ ኣምልኾ፣ ኣምልኾ ኣይጉደልካ፣ ኣምልኾ። ምስጋና፣ ምስጋና ኣይጉደልካ፣ ምስጋና፣ ምስጋና ኣይጉደልካ፣ ምስጋና። ኣምልኾ፣ ኣምልኾ ኣይጉደልካ፣ ኣምልኾ፣ ኣምልኾ ኣይጉደልካ፣ ኣምልኾ። ኣብቲ ኣጸድ ቤትካ ኮይነ ኣእዳወይ ናብ መቕደስካ ኣልዒለ፣ ነቲ ክቡር ምስጋና ዝብል፣ ምስጋና ዝብል፣ ምስጋና ዝብል፣ ምስጋና ዝብል። ኣብቲ ኣጸድ ቤትካ ኮይነ ኣእዳወይ ናብ መቕደስካ ኣልዒለ፣ ነቲ ክቡር ምስጋና ዝብል፣ ምስጋና፣ ሃሌሉያ፣ ምስጋና ዝብል፣ ምስጋና። ሓቢርና ኩላትና እስከ ሃሌሉያ። ምስጋና ኣይጉደልካ፣ ምስጋና፣ ምስጋና ኣይጉደልካ፣ ምስጋና ኣይጉደልካ። ኣምልኾ፣ ኣምልኾ ኣይጉደልካ። ሰይ ሰይ። ኣምልኾ፣ ኣምልኾ ኣይጉደልካ፣ ኣምልኾ። እንደገና ምስጋና፣ ምስጋና ኣይጉደልካ። ምስጋና ይሰማዕ፣ ምስጋና ይሰማዕ ኣብዚ ጉባኤ። ሃሌሉያ። ኣይጉደልካ፣ ምስጋና። ኣምልኾ፣ ኣምልኾ ኣይጉደልካ፣ ኣምልኾ፣ ጎይታ። ሃሌሉያ። ኣይጉደልካ። ክብሪ ይግባእካ፣ ምስጋና ይግባእካ። ኦ ሃሌሉያ። ታንክስጊቪንግ ንህበካ ኣለና። ቀዲምና ንሕና ነመስግን ኣለና። ስለ ኩሉ ነገር ነመስግን ኣለና። ኣታ ልዑል ኢኻ፣ ኣታ ልዑል ኢኻ፣ ልዑል ኢኻ፣ ልዑል ኢኻ። ነምልኸካ ጎይታ፣ ነምልኸካ፣ ነምልኸካ የሱስ፣ ነምልኸካ፣ ነምልኸካ ጎይታ፣ ነምልኸካ፣ ነምልኸካ የሱስ። ኣታ ልዑል ኢኻ፣ ልዑል ኢኻ፣ ልዑል ኢኻ፣ ኣታ ልዑል ኢኻ። ነምልኸካ ጎይታ፣ ነምልኸካ፣ ነምልኸካ የሱስ። ኣታ ልዑል ኢኻ፣ ልዑል ኢኻ፣ ኣታ ልዑል ኢኻ። ልዑል ዝብል የለን ድዩ ምሳና ሓቢሩ? ነምልኸካ ጎይታ፣ ነምልኸካ፣ ነምልኸካ የሱስ፣ ነምልኸካ፣ ነምልኸካ ጎይታ፣ ነምልኸካ፣ ነምልኸካ የሱስ፣ ነምልኸካ፣ ነምልኸካ ጎይታ፣ ነምልኸካ፣ ነምልኸካ የሱስ፣ ነምልኸካ፣ ነምልኸካ ጎይታ፣ ነምልኸካ፣ ነምልኸካ የሱስ። ምንዋሕ መዓልታት ኣየውድቖን ንኽብርኻ፣ ምልዓል መንግስታት ኣይትሰዓርን መንግስትኻ። ምንዋሕ መዓልታት ኣየውድቖን ንኽብርኻ፣ ምልዓል መንግስታት ኣይትሰዓርን መንግስትኻ። ኣዚኻ ልዑል ኢኻ፣ ንኹሉ ትገዝእ፣ ኣብ ማዕደናትካ ጎይታ የለን። ኣዚኻ ልዑል ኢኻ፣ ንኹሉ ትገዝእ፣ ኣብ ማዕደናትካ ጎይታ የለን። ኣታ ልዑል ኢኻ፣ ልዑል ኢኻ፣ ልዑል ኢኻ፣ ልዑል ኢኻ። ነምልኸካ ጎይታ፣ ነምልኸካ፣ ነምልኸካ የሱስ፣ ነምልኸካ፣ ነምልኸካ ጎይታ፣ ነምልኸካ፣ ነምልኸካ የሱስ፣ ነኽብረካ ጎይታ፣ ነኽብረካ፣ ነኽብረካ የሱስ፣ ነኽብረካ። ምንዋሕ መዓልታት ኣየውድቖን ንኽብርኻ፣ ምልዓል መንግስታት ኣይትሰዓርን መንግስትኻ። ምንዋሕ መዓልታት ኣየውድቖን ንኽብርኻ፣ ምልዓል መንግስታት ኣይትሰዓርን መንግስትኻ። ኣዚኻ ልዑል ኢኻ፣ ንኹሉ ትገዝእ፣ ማዕደናትካ ጎይታ የለን። ኣዚኻ ልዑል ኢኻ፣ ንኹሉ ትገዝእ፣ ማሕደራትካ ጎይታ የለን። ኣዚኻ ልዑል ኢኻ፣ ንኹሉ፣ እስኪ ልዕል ኣብልዎ ኩላትኩም፣ ሃሌሉያ። ኣዚኻ ልዑል ኢኻ፣ ንኹሉ ትገዝእ፣ ማሕደራትካ ጎይታ። ኣዚኻ ልዑል ኢኻ፣ ንኹሉ ማሕደራትካ ጎይታ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። እንደገና ኣታ ኩሉ፣ ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። እንደገና፣ እንደገና ስጋ ይስማዕ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። እንደገና ሰይጣን ይስማዕ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። እንደገና ሕማም ይስማዕ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። እዛ ከተማ ትስማዕ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ። ሓቢርና ኩላትና ሃሌሉያ። ይመስለካ፣ ይመስለካ? መን ይወዳደረካ? መን ይመስለካ? መን ይመስለካ? መን ይወዳደረካ? ይመስለካ? መን ይመስለካ? ይመስለካ? ሰይ፣ ሰይ! ሃሌሉያ! ይመስለካ? መን ይመስለካ? ይመስለካ? መን ይወዳደረካ? ይመስለካ? እንደገና ኣታ ኩሉ፣ ኣታ ኩሉ ትኽእል፣ ኩሉ ክኽእል፣ ኩሉ፣ ኩሉ ትኽእል። እንደገና ኣታ ኩሉ፣ ኣታ ኩሉ ትኽእል፣ ኩሉ ትኽእል፣ ኩሉ። ምስማዕ ዝኣበየኩም ኩሉ እንደገና በልዎ። ኣታ ኩሉ ትኽእል፣ ኩሉ። ድኻም ስማዕ፣ ሓጢኣት ስማዕ። ይመስለካ? መን ይወዳደረካ? ይመስለካ? ይመስለካ? መን ይወዳደረካ? መን ይወዳደረካ? ሃሌሉያ! እስከ ከምዚ፣ እወ ነቶም ጸላእተይ ከም ፈትሊ መብራህቲ ኣጥፊእኻ፣ እወ ነቶም ጸላእተይ ከም ፈትሊ መብራህቲ ኣጥፊእኻ፣ ሓያል ኢኻ ሓያል ንርእሶም ጨፍሊቕካ፣ ሓያል ኢኻ ሓያል ኣብ ትሕተይ ኣግዚእካ፣ ሓያል ኢኻ ሓያል ንርእሶም ጨፍሊቕካ፣ ሓያል ኢኻ ሓያል። እስኪ እወ ነቶም ጸላእተይ ከም ፈትሊ መብራህቲ ኣጥፊእኻ፣ እወ ነቶም ጸላእተይ ከም ፈትሊ። ኣታ በለኻ፣ በለኻ። ሓያል፣ ሓያል ኢኻ ሓያል፣ ንሰብ ጨፍሊቕካ፣ ሓያል ኢኻ ሓያል፣ ሓያል ኢኻ፣ ሓያል ኢኻ ሓያል። ሸከሞ ባባሳፌ፣ ሓያል ኢኻ ሓያል፣ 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 ሓያል ኢኻ ሓያል፣ ንሰብ ጨፍሊቕካ፣ ሓያል ኢኻ ሓያል። እወ ነቶም፣ እወ ነቶም ጸላእተይ፣ እወ ነቶም ጸላእተይ፣ እንደገና እወ፣ እወ ነቶም ጸላእተይ ከም ፈትሊ መብራህቲ ኣጥፊእኻ፣ እወ ነቶም ጸላእተይ ከም ፈትሊ መብራህቲ። ሓያል ኢኻ፣ ሓያል ኢኻ፣ ኣታታታታታ። ኣይተውሕድሉ ምስጋና፣ ኣይተውሕድሉ ምስጋና፣ ኣይተውሕድሉ ምስጋና። ሓያል ኢኻ፣ ሓያል። ሓያል ኢኻ፣ ሓያል ኢኻ፣ ሓያል። ንሰብ ጨፍሊቕካ፣ ሓያል ኢኻ፣ ሓያል። ሓያል ኢኻ፣ ሓያል። ንሰብ ጨፍሊቕካ፣ ሓያል ኢኻ፣ ሓያል። ኣብ ትሕተይ እወ ነቶም፣ እወ ነቶም ጸላእተይ ከም ፈትሊ መብራህቲ ኣጥፊእካ፣ እወ ነቶም ጸላእተይ፣ እወ ንሕማም፣ እወ ነቶም ጸላእተይ፣ እወ ንቓንዛ፣ እወ ነቶም ጸላእተይ፣ እወ ንድኻም፣ እወ ነቶም ጸላእተይ፣ እወ ንጸልማት፣ እወ ነቶም ጸላእተይ፣ እወ ንሕማም፣ እወ ነቶም ጸላእተይ፣ እወ ንድኻም፣ እወ ነቶም ጸላእተይ፣ እወ ንመርገም፣ እወ ነቶም ጸላእተይ። ሓያል ኢኻ ሓያል። ኦኬ። ሓያል ኢኻ ሓያል። እሸባ። ሓያል ኢኻ ሓያል። ኣታ ተረጊጹ ጸላኢ። ጸላኢ ተረጊጹ። ሃሌሉያ። ሰለብሬት ግበር። ሃሌሉያ። ሓያል ኢኻ ሓያል። ንሰብ ጨፍሊቕካ። ሓያል ኢኻ ሓያል። ኣብ ትሕተይ ኣእቲኻ። ሓያል ኢኻ ሓያል። ንሰብ ጨፍሊቕካ። ሓያል ኢኻ ሓያል። ኣብ ትሕተይ ኣእቲኻ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። ኣታ ኩሉ፣ ኣታ ኩሉ፣ ኣታ በልዎ፣ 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 በልዎ። ድምፅኹም ኣውፂኹም። ኣታ ኩሉ፣ ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ መን ይመስለካ? መን ይወዳደረካ? ሃሌሉያ! መን ይመስለካ? መን ይወዳደረካ? መን ይመስለካ? መን ይመስለካ? ሰይ፣ ሰይ! መን ይመስለካ? መን ይመስለካ? መን ይመስለካ? መን ይወዳደረካ? ኣታ ኩሉ፣ ኣታ ኩሉ ትኽእል፣ ኩሉ ትኽእል። ጉባኤ ድምፅኹም ይሰማዕ። ኩሉ ትኽእል። ኣታ ኩሉ፣ ኣታ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? ሃሌሉያ! መን ይመስለካ? መን ይወዳደረካ? መን ይመስለካ? መን ይመስለካ? መን ይመስለካ? መን ይወዳደረካ? መን ይመስለካ? መን ይመስለካ? መን ይወዳደረካ? ይመስለካ? እወ ነቶም፣ እወ ነቶም ጸላእተይ። ዘምር፣ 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 ዘምር። ከም ፈትሊ። እወ ነቶም ጸላእተይ። ኩሉ ይረገጽ፣ ይረገጽ፣ ይረገጽ። እወ ሕማም፣ ሓጢኣት፣ ድኻም። እወ ሲስተም ናይዛ ዓለም። እወ ነቶም ጸላእተይ ከም ፈትሊ መብራህቲ። እወ ንበዓል ሕማም ከም ፈትሊ መብራህቲ ኣጥፊእካ። እወ ንበዓል መርገም ከም ፈትሊ መብራህቲ ኣጥፊእካ። እወ ንበዓል ሓጢኣት ከም ፈትሊ መብራህቲ ኣጥፊእካ። እወ ንኹሉ ጸልማት ከም ፈትሊ መብራህቲ ኣጥፊእካ። እወ ንኹሉ ድኻም ከም ፈትሊ መብራህቲ ኣጥፊእካ። እወ ንኹሉ ሓጢኣት ከም ፈትሊ። እስኪ ብሓባር ሓያል ኢኻ፣ ሓያል። ሓያል ኢኻ፣ ሓያል። ሄይ! ሓያል ኢኻ፣ ሓያል። ሰበቲካ፣ ሓያል ኢኻ፣ ሓያል። ኣብ ትሕተይ ኣርጊእካ። ኣዮነ! ሓያል ኢኻ፣ ሓያል። ንርእሶም ጨፍሊቕካ። ሓያል ኢኻ፣ ሓያል። ኣብ ትሕተይ ኣርጊእካ። ሓያል፣ ሓያል። ሓያል ኢኻ፣ ሓያል። ንርእሶም ጨፍሊቕካ። ሓያል ኢኻ፣ ሓያል። ኣብ ትሕተይ ኣርጊእካ። ሓያል ኢኻ፣ ሓያል ኢኻ፣ ሓያል። ንርእሶም ጨፍሊቕካ። ሓያል ኢኻ፣ ሓያል። ኣብ ትሕተይ ኣርጊእካ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። የሱስ ጎይታ እዩ። ሃሌሉያ። የሱስ ጎይታ እዩ። ኣሜን። ርኢኹም ክንዝምር ከለና ስቕ ኢልና ንምዝማር ኣይኮነን። ሃሌሉያ። ኣታ ኩሉ ትኽእል ክንብል ከለና ኣነ ይኽእል እየ ዝብል ኣብ ዙርያኻ ዘሎ ሃደሽደሽ እዩ ዝብል። ኣታ ኩሉ ትኽእል ክትብል ከለኻ እቲ ኣነ ዘናብረካ ዝብለካ ሲስተም ናይ ዓለም ሃደሽ እዩ ዝብል። ሃሌሉያ። ትውክልትኻ ኩሉ ኣብ እግዚኣብሔር እዩ ዝኸይድ። ኣታ ኩሉ ትኽእል ክትብል ከለኻ። እምበኣር እዚ ሰሙን እዚ ኣንታ ኩሉ ትኽእል ኣሳጊርካኒ፣ ኣንታ ኩሉ ትኽእል ጥዕና ሂብካኒ፣ ኣንታ ኩሉ ትኽእል ስለ ደቀይ ተመስገን፣ ኣንታ ኩሉ ትኽእል ስለ ቤተይ ተመስገን፣ ስለ ሃገረይ ተመስገን፣ ስለ ከተማይ ተመስገን፣ ስለ ዘለኒ ስራሕ ተመስገን፣ ስለ ዘለኒ ጥዕና ተመስገን። ዘመን ምስጋና እዩ። ኣሜን ዶ? እዚ ዘመን እዚ ዘመን ምስጋና እዩ። ዘመነይ እዩ እስኪ በሉ። ዘመን ምስጋና እዩ። ዘመስግነሉ ዘመን እዩ። ጎይታ ስለ ዝወደኣለይ ኣብ ተወደአ ስለ ዝነብር ስቕ ኢለ ከመስግን እየ። ስቕ ኢለ ከመስግን እየ። ስቕ ኢለ ከመስግን እየ። ሃሌሉያ። ሃሌሉያ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? ኩሉ ትኽእል፣ ኩሉ ትኽእል፣ ኩሉ ኩሉ ትኽእል። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ ኩሉ ትኽእል። ኣይ ይመስለካ፣ መን ይወዳደረካ? ይመስለካ፣ መን ይወዳደረካ? ይመስለካ፣ ሃሌሉያ! መን ይወዳደረካ? ይመስለካ፣ መን ይወዳደረካ? መን ይመስለካ? መን ይወዳደረካ? ይመስለካ፣ መን ይወዳደረካ? መን ይመስለካ? ይመስለካ፣ መን ይወዳደረካ? ይመስለካ፣ መን ይወዳደረካ? መን ይመስለካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ሃሌሉያ! ዝመስሎ የለን፣ ዝወዳደሮ ድማ የለን። ኩሉ ዝኽእል ንሱ በይኑ፣ ኩሉ ዝኽእል ንሱ በይኑ። ኣብዚ መን ኣብፂሕኩም? ጎይታ እስኪ በሉ። ኣብዚ መን ኣብፂሕኩም? መን ሓንጊሩኩም? በፃምእ መን ኣሕሊፉኩም? ኣረ ክሰምዕ ድምፂ። ብፀልማት መን ኣሕሊፉኩም? ኣብ ዝፈራሕኩሞ ካብ ፍርሓት ዘውፃኩም መን እዩ? ተስፋኹም ዝሓደሰ መን እዩ? ህይወትኩም ዝሓደሰ መን እዩ? ዘላለም ህይወት ዝሃበኩም መን እዩ? ደው ዘበለኩም መን እዩ? በረኸት ዝባረኸኩም መን እዩ? ጸጋ ዝሃበኩም መን እዩ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ይመስለካ? መን ይወዳደረካ? ሃሌሉያ፣ ሽሙ ይባረኽ። ሃሌሉያ። ሃሌሉያ። ዝተመስገነ ይኹን። እግዚኣብሔር ኣምላኽ ዝተመስገነ ይኹን። ባህ ዝበሎ ንእግዚኣብሔር የመስግን። ወዶ ኣህዛብ እኳ ነዚ ከይተረድኡ እዮም የመስግኑ። እዛ ሰሙን እዚ ንሳቶም ዝመደብዋ ክትከውን፣ እግዚኣብሔር ግን ኣቐዲሙ ክምስገን ዘለዎ ኣምላኽ ምዃኑ ንስኹም እንፈልጥ ኢና። ሎሚ ኣመስጊንና ጽባሕ ደው ነብል ኣይኮናን። ወዶ ቃል ግን ከንብብ ከለኹ ኣብ ማይ ዜና እግዚኣብሔር መስግንዎ። ምክንያት ብድሕሪኡ እንታይ ይብል? ጸውዑ። ዘሎ ነመስግን ከለና እዩ። ኣህዛብ እኳ ይፍለጥዎ ኣይፍለጥዎ ከመስግንዎ ዝኽእሉ ሓንቲ መዓልቲ፣ ምናልባት እታ ናይ ምስጋና ግዜ ኢሎም ዝሰርዕዋ እቶም ንእግዚኣብሔር ዝፈልጡ ሰባት። ኣብዚ እዋን ግን ንእግዚኣብሔር ደይፈልጡ ንብሎም፣ ወይ ንእግዚኣብሔር ዝኸሓድዎ ንብሎም፣ ወይ ንእግዚኣብሔር ክፈልጥዎ ዕድል ደይረኸቡ ሰባት ሓቢሮም የመስግኑ ኣለዉ። ምናልባት ገለገሊኦም ንመን ከም ደመስግኑ ኣይፈልጡን ይኾኑ። ግን ንእግዚኣብሔር ከም ደመስግኑ ንሳቶም እኳ ነታ መዓልቲ እንድሕር ሰሪዖማ፣ ኣነ ንስኻትኩም ግዳ ክንዲ ምንታይ ንእግዚኣብሔር ደይነመስግኖ? ወዶ እግዚኣብሔር ኣምላኽ ዝተመስገነ ይኹን። ክንጽብጽብ ዋላ ተደለናስ ፈቒድና ኣይንውድኦን እቲ ዝተገበረልና። ንሳቶም ንምንታይ ኢኻ ተመስግን እንድሕር ተባሂሎም፣ እዚ ስለ ድገበረለይ ይብሉ ኾኑ። ምናልባት መዓልቲ ደይፈልጡ እንድሕር ኮይኖም፣ እታ መዓልቲ ናይ ምስጋና መዓልቲ ስለ ድኾነት፣ ብደይ ምኽንያት ከመስግኑ ነታ መዓልቲ ወፍዮማ። እግዚኣብሔር ኣምላኽ ዝተመስገነ ይኹን። ንምስጋና ምጽብጻብ ኣየድልየናን እዩ። ምክንያቱም የሱስ ክርስቶስ ኩሉ ኣብ መስቀል ዝፈጸሞ ንዑ ጥራሕ እንድሕር ዘኪርና፣ ዝተረፈ ነገር እንታይ እዩ? ምስጋና ጥራሕ እዩ። ሰብ ደለዎ እዩ ድህብዎ ዶ? ንእግዚኣብሔር እንታይ ክንህቦ ንኽእል? እንታይ ክንህቦ ንኽእል? ክንዲ እቲ ድገበረልናስ ድወዳደር የብልናን። ከምቲ ሕጂ ክንዝምሮ ዝጸናሕና፣ ንእግዚኣብሔር ስቕ ኢልና ምምስጋን፣ ምምስጋን። እዚ ጎዲልኒ ኣይጎደለንን ኣይኮነን፣ ምጽብጻብ ኣይኮነን ዘድልየና፣ ግን ንእግዚኣብሔር ስቕ ኢልና ከነመስግኖ፣ ስቕ ኢልና ከነመስግኖ። እግዚኣብሔር ኣምላኽ ዝተመስገነ ይኹን። ኣብ ልበይ እዚ እዩ ዝነበረ ንግሆ እሞኒ፣ ናይ ምስጋና ግዜ፣ ናይ ምስጋና ግዜ ንዓይ ንዓኻትኩምን ኩሉ ግዜ እዩ። ብጎይታ ተሓጎሱ ክብል ከሎ ምንጪ ሓጎስና እሱ ምዃኑ ክንዝክር ማለት እዩ። ንእግዚኣብሔር ከነመስግን ከለና ብምንታይ ከም ነመስግን ከም ዘለና ባዕሉ የብርሃልና። ንእግዚኣብሔር ስሙ ክንጽውዕ ከለና እቲ ንሕና ጎዲልና ንብሎ ከይተፈለጠና መሊኡ ንረኽቦ። ዝጎደለና ምናልባት ኣብዛ ምድሪ ዘድልየና ክኸውን ይኽእል እዩ። ግን እሱ ቃሉ ዝብለና እንታይ? ኣቐዲምኩም መንግስቲ ኣምላኽን ጽድቁን ድለዩ፣ ካልእ ኩሉ ክስዕበኩም እዩ። ተረፍ እዩ ማለት እዩ። ዋላ ኩሉ ተሃበና ኣብዛ ምድሪ ኢና ገዲፍናያ ንኸይድ። ኣነ ንስኹምን ግን ብህይወት ክንነብር ኣቐዲሙ ጎይታ ህይወቱ ሂብና። እግዚኣብሔር ኣምላኽ ዝተመስገነ ይኹን። ብዙሕ ቃላት ክንጽብጽብ ምኽኣልና፣ ግን ንእግዚኣብሔር ስቕ ኢልና ነመስግኖ። ንእግዚኣብሔር ብደይ ገለ ምኽኒት ነመስግኖ። እግዚኣብሔር ኣምላኽ ዝተመስገነ ይኹን። እንኳ ሓጎሰኩም። ምስ ካልኦት ኮይና ድማ ንእግዚኣብሔር ነመስግኖ ኣለና። መዓልቲ ምስጋና ከነብዕልና። እዛ ቅንያት እዚኣ ናይ መዓልቲ ምስጋና ኢሎም ኣሎ። ምስኦም ድማ ሓቢርና ነመስግን። ብድሕሪኡ ስም እግዚኣብሔር ድማ መገዲ እንድሕር ተፈሊጥን ረኺብና ንእግዚኣብሔር ድማ ነፋልጦም ነቶም ደይፈልጡ። ወዶ እግዚኣብሔር ኣምላኽ ዝተመስገነ ይኹን። ስሙ እንዳጸዋዕና ኣነ ንስኹምን ግን ኩሉ ግዜ ከነመስግኖ ኢና። እግዚኣብሔር ኣምላኽ ዝተባረኸ ይኹን። ሓዲስ ሰብ ኣሎ ምናልባት ምሳና ክሓብር ዝደለየ፣ ሎሚ ዝመጸ፣ ብሕጂ እውን ክመጽእ ዝደሊ ሓዲስ ሰብ ተልዩ ኢዳኩም ኣርእዩኒ። እግዚኣብሔር ኣምላኽ ይባርኽኪ። ኩሉ ግዜ ምሳና ኣላ። ደስ እውን ሓዲሽ እዩ ነሩ መስለኒ ሎሚ። እግዚኣብሔር ኣምላኽ ይባረኽ። ኩላህና ኣብዚ ኣለና። ስም ኣምላኽ ዝተባረኸ ይኹን። ረቡዕ ናይ ትምህርቲ ግዜ ኣለና። ጽቡቕ ግዜ። ኣርባዕተ ሰሙን ዲና ገርና? እቶም ረቡዕ ትከታተሉና ዘለኹም ከመይ ረኺብኩሞ? ንገርዎም ንኻልኦት፣ ኣቕንእዎም። ጎይታ ክዛረበና፣ ክምህረና ብዙሕ ይዳለወና ኣሎ። እዛ ዓመት እዚኣ ከይተወድአት ከላ እግዚኣብሔር ድብለና፣ ልልብና ዝዛረበና ነገር ስለ ዘለዎ እዩ ሰሪዕዋ ዘሎ እሞኒ ከተባብዓኩም እደሊ። ፕሊስ ንዑ፣ እቶም ድጥዕመኩም። ምስ ስራሕ ድጋጮ እንድሕር ኮይኑ ስራሕ ገዲፍኩም ንዑ ኣይብለኩምን። ጎይታ ግን መዓልቲ ክዳለወልና እዩ። እግዚኣብሔር ዝተመስገነ ይኹን። ይሰርዓልና ኣሎ። እዚ ናይ መጀመርያ ትምህርትና ክኸውን ይኽእል ናይዚ ዓመት። ዝመጽእ ዘሎ ዓመት ድማ ካብዚ ንላዕሊ እግዚኣብሔር ኣምላኽ ክረድኣና እዩ፣ የሰጋግረና ድማ ኣሎ። ጎይታ ዝተባረኸ ይኹን። እተን ባህታ ዘለና እንታይ እዩ? መደባትና ይቕጽሉ ኣለዉ። ረቡዕ 6:30 ናብ ጸሎት ንጅምር፣ 7 ትኽ ኢልና ናብታ ትምህርቲ ክንከይድ ምእንታን ቅድም ኢልና ንምጻእ። ሰንበት ከምዚ ድመሰለ ግዜ ኣለና። ናይ ጸሎት ግዜ ሰዓት 10፣ ብድሕሪኡ ናይ ኣምልኾ ግዜ ከም ዘለና፣ ዳሕራይ ናብ ቃል ኣምላኽ ክንከይድ ኢና። እግዚኣብሔር ኣምላኽ ዝተመስገነ ይኹን። ካልእ ሓድሽ ዓመት ትቐርብ ኣላ ወዶ? እዛ ዓመት እዚኣ ከይተፈለጠና እንዳበልና ንዘራረብ ነርና ሽማግለታት። ከይተፈለጠና ወርሒ 11 ናይ መወዳእታ ሰንበት ሎሚ በጺሕና ኣለና። ሓንቲ ወርሒ ተሪፋህና። እግዚኣብሔር ዝተመስገነ ይኹን። ኣብ ቅድሜና ዋላ ብዙሕ ክፉእ ነገር እንዳጋጠመና ይኹን፣ ነቲ ክፉእ ግን ክንሳገር ደኽኣለና እግዚኣብሔር ኣምላኽ ስለ ዝኾነ፣ ኣብዛ ቦታ እዚኣ ክንበጽሕ ዝገበረና እግዚኣብሔር ኣምላኽ እዩ። ንግዚኡ ድኸበደና እንዳመሰለና ግን ነቲ ዝኸበደና ነገር ክንሳገር ግን ሓይሊ ዝኾነና ጎይታ እዩ። ስሙ ዝተባረኸ ይኹን። 11 ወርሒ ከም ናይ ትማሊ እንዳቆጸርና ገዲፍናያ። 2025 ትመጽእ ኣላ እሞኒ ኩሉ ሳዕ ክንዳሎ ከምቲ ኩሉ ግዜ ንገብሮ ንእግዚኣብሔር እንዳመስገና ነዛ ሓዳስ ዓመት ክንዛዝማ ኢና። ኣረጊት ዓመት ክንዛዝማ ኢና። ሓዳስ ዓመት ድማ ብሓባር ክንቅበል ኢና። ሮቢዓ ትኸውን ወኒ ኒው ይር ሶሉስ ምሸት ኣብዚ ክህልወና እዩ። ከምቲ ኩሉ ግዜ ንገብሮ እንታይ ኢና ንገብር? ሰዓት 9 ኩላህና ክንመጽእ ኢና፣ ክንጽሊ ኢና፣ ክንዝምር ኢና፣ ከነመስግኖ ኢና። ኣረጊት ዓመት ብምስጋና ኣፋኒና፣ ብምስጋና ሓዳስ ዓመት ክንቅበል ኢና። ዲሴምበር 25 ክሪስማስ እዩ። ከምቲ ኩሉ ግዜ ህያባትና ንለዋወጦ ኣብታ ኒው ይር ኢቭ ኢና ንገብራ። ሓድሽ ኣይኮናን ወደ ኩላህና ኣብታ ኒው ይር ኢቭ ብውልቅና ሓንቲ ህያብ ሒዝና ክንመጽእ። ክቡር ኣይኮነን ዝብለኩም ወይ ድማ ኣዝዩ ሕሱር ኣይኮነን፣ ደይጠቅም ነገር ድማ ከይተምጽኡልና። ዝጠቅም ነገር፣ እቲ ንዓይ ዝጠቅም ዝብሎ ነገር ንሓወይ ሒዘሉ ክመጽእ፣ እሱ ድማ ንሓብተይ ሒዙላ ክመጽእ። መን ንመን ከም ድህብ ኣይንፈልጥን ኢና፣ ግን በቃ ፈን እንዳገበርና እንዳዓለልና ንእግዚኣብሔር ኣመስጊንና ህያባትና ተቀያይርና። ምክንያቱም እቲ ደዓበየ ህያብ ካብ ጎይታ ተቐቢልና ኢና። እቲ ደዓበየ ህያብ ንእግዚኣብሔር እንተርፎ ምስጋና ዋላ ሓንቲ ነገር ንህቦ ስለ ደይብልና ንእግዚኣብሔር ሒዝና ንመጸሉ ነገር ኣይኮነን። ግን ነንሕድሕድና ድማ ከምቲ እሱ ዘፍቀረና ንሓድሕድኩም ተፋቐሩ እንዲሉ ነንሕድሕድና ድማ ናይ ፍቕሪ ህያብ ኢልና ሒዝናዮ ንመጽእ። ብዋጋ ክቡር ደይኮነ ወይ ሕሱር ደይኮነ ኣይኮነን፣ ግን ድጠቅም ንግልገለሉ ነገር ሒዝና ክንመጽእ ጥራሕ ክብለኩም ዝደሊ። እዚኣ ኣብ ልብኹም ከተቋጽርዋ ከዘክረኩም ደሊ። ካልእ ድሕሪ መደብ ናይ ምስጋና ግዜ፣ ናይ ሕብረት ግዜ ክህልወና እዩ ኣብ ገዛና ኢሎም ዝሓለፈ ሰንበት ኣናውንስ ገርኩም ዲኹም ኣይፈልጥን፣ ግን ኣይነበርኩን። ኣቡና ዮናስ ኣብቲ ኣስቴር ኣብ ገዝኦም ምሳሕ ዓዲሞምና ኣለዉ። ሓቀይ ድየ? ያ፣ ምሳሕ ተዓዲምና ኣለና። እግዚኣብሔር ኣምላኽ ይባረኩም። ጠሚና ኢና ካብዚ ክንወፅእ፣ ጠዓሞት ከይንበልዕ ኣብ መገዲ ተኺልና ካብዚ ናብ እንዳ ዮናስ ክንከይድ ኢና። እግዚኣብሔር ሰናይ ነገር ገይርልና ኣሎ እሞኒ ምሳኹም ኮይና ንእግዚኣብሔር ከነመስግኖ። ኣብቲ ንሕና ባህ ዝበለና ናይ ምስጋና ግዜ ሓቢርኩም ንእግዚኣብሔር ኣመስግኑልና ኢሎም ኣለዉ እሞኒ ምስኦም ኮይንና በሊዕና ሰቲና ንእግዚኣብሔር ኣመስጊንና ክንከይድ ኢና። ግዜ ዓዲግና ንኸይድ። ካልእ መተንባህታ የብለይን። ሎሚ መናእሰይ መዘምራን ከገልግሉና መደብ ነርዎም፣ ግን ካንስል ኮይኑ ኣሎ። ተኺልና ናብ ዕሽርን መብኣን ክንከይድ ኢና። ዲያቆናት መጺኦም ክጽልዩልና እዮም። ብድሕሪኡ ናብ ቃል ኣምላኽ ክንከይድ ኢና። እግዚኣብሔር ኣምላኽ ዝተመስገነ ይኹን። እሺ፣ ሒዝናዮ ዝመጻና ህያብ ሓደ ኮይና ክንጽሊ ኢና። እግዚኣብሔር ኣቦ፣ ብጎይታ ብኢየሱስ ነመስግነካ፣ ክብሪ ንህበካ ኣለና። ስለዚ ዝጸንሓና ግዜ ተመስገን፣ ስለ ኩሉ ምሕረትካ ተመስገን። እግዚኣብሔር ኣቦ፣ ኣፍና ብእልልታ እግዚኣብሔር ኣቦ፣ ኩሉ ሰናይን ጽቡቕን ትገብረልና ስለ ዘለኻ ተመስገን። ኣምላኽ ኣቦየ፣ ሒዝናዮ ዝመጻና ህያብ ድማ ሕጂ እስኻ ባርኮ ንብል ኣለና። እግዚኣብሔር ኣቦ፣ ሒዞም ዝመጹ መመሊስካ ክትባርኾም ብሓይሊ፣ ብጸጋ፣ ብሞጎስ። እግዚኣብሔር ኣቦ፣ ዘይብሎም ድማ መመሊስካ ክትባርኾም ጎይታ፣ ኩሉ ደጌታት ክትከፍተሎም ንልምነካ ኣለና። ብስም ኢየሱስ ኣሜን። እሙን እዩ ኣብ ቃሉ እምነት ኣለኒ። እሙን እዩ፣ እሙን እዩ ኣብ ቃሉ እምነት ኣለኒ። እቲ ንህይወተይ ጽቡቕ ዝሓስበላ ካባይ ኣምሊጡ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢበ፣ የንብረኒ ኣሎ ሰላም ተኸቢበ። ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ፈታዊ ሰናየይ፣ ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ፈታዊ ሰናየይ። እቲ ንህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢበ፣ የንብረኒ ኣሎ ሰላም ተኸቢበ። ኣምላኸይ፣ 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 ደላይ። ጎይታይ ጽቡቐይ፣ ኣምላኸይ፣ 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 ፈታዊ ሰናየይ። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ኣምላኽ ይባርኽኩም። ሕጂ ድማ ናይ ቃል ግዜ ክህልወና እዩ። እግዚኣብሔር ክዛረበና፣ ልብና ከፊትና ድማ ክንሰምዖ፣ ንህይወት ዝኸውን ቃል ጎይታ ኣለዎ ኩሉ ግዜ። ልብና ከፊትና ክንሰምዕ፣ እቲ ብስም እግዚኣብሔር ዝመጽእ ብፁዕ ይብል ኣሎ እሞኒ፣ ደው ኢሉ ብዚ ድምህረና፣ ዝዛረበና ቃል ኣምላኽ ዘማቕለና ሰብ ካብኡ ከይኮነስ ካብ እግዚኣብሔር ከም ዝኾነ ንልብና እንድሕር ኣዳሊና፣ እግዚኣብሔር ድማ ንዓይ ንዓኻትኩምን ዝብሎ ቃል ኣለዎ። ኩላህና ንዓና ዝጠቅም ቃል ሒዝና ክንወጽእ ኢና እሞኒ ድልዋት ክንከውን። ሎሚ ቃል ሒዝልና ዝመጽእ ሓውና ሄኖክ እዩ። እግዚኣብሔር ኣምላኽ ይባርኽካ በልዎ። ልብና ከፊትና ድማ ንዖ ንሰምዕ ኢና። ጎይታ ይባርኽካ። ሓዲርኩም ከመይ ኣምሲኹም? ከመይ ውዒልኩም? ያ ኩሉ ሓደ። ደስየ እግዚኣብሔር ይባርካ። ኣጋጣሚ እኳ ኣስቴር እንዳወፀትሲ ቃል ናባኻ ዲላትነ ሰብ ኤልያስ፣ ኣኑ ሓያ፣ ኣኑ ሓያ ኢላትነ። ጉያ ኢልኩም ከይትከዱ መታን። ኣደንጉዮም ኢላትኒ ላሞ፣ ሶሪ። ኣደንጉየኩም እየ፣ ምኽንያቱ ሲ ተዳልያ ክትጸንሕ። እሺ፣ ፋዱስ እያ ዘላ፣ ሰዓት 3 ክንወጽእ ኢና ካብዚኣ። 3? ዋ፣ 3ስ ቀሊል። እግዚኣብሔር ይባረኽ። ኣምላኽ እሙን እዩ። ኣምላኽ ጻድቕ እዩ። ኣምላኽ ሓያል እዩ። ብርቱዕ እዩ። መዘምራን እግዚኣብሔር ይባርኩም። ደስየ ኣምላኽ ይባርካ። ብሓቂ፣ ንኣምላኽ ምግልጋል ብጣዕሚ ከምኡ ትማሊ ከምኡ ብሎም ነይረ። ኢያሱሲ መዐገርገርቲ ኣለዉ፣ ከዐገርግሩ ዝኽእሉ። ኢያሱ ምስ መረሮስ፣ በሉ ንኣምላኽ ምግልጋል ነውሪ ኮይኑ እንተ ተሰሚዓትኩም ኢልዎም። ጌጋ ኮይኑ እንተ ደኣ ተረዲኣትኩም፣ ኪዱ ኣብቲ ግብጺ ክትነብሩ ከለኹም ከመይ ገይሮም ከም ዘምልኹ ከም ዝነበሩ፣ እሞ ኣብዚ ከባቢኹም ዘለዉ ኸኣ ከመይ ገይሮም ከም ዘምልኹ ረኣዩ። ኣነ ግና ኢልዎም። ኣነ ግና፣ ኣነን ቤተይን ግና እግዚኣብሔር ኣነገልግል ኢልዎ። ብሓቂ ንኣምላኽ ምግልጋል ካብኡ ዝዓቢ ዕረፍቲ የለን። ስለዚ ኣብ ዙርያኹም ከዕገርግሩ ዝኽእሉ ንስኻትኩም ግና፣ ኣነ ግና፣ ኣነን ቤተይን ግና ንኣምላኽ ኢና ነገልግል ክንብል ኣምላኽ ክረድኣና ጽቡቕ እዩ። እግዚኣብሔር ይባረኽ። በቲ መዝሙር እንዳዘመረ ከሎሲ ሓደ ነገር ቃል ኣምላኽ ኣብ ዘጸኣት እግዚኣብሔርሲ ንኣብርሃም ክጽውዖ ከሎ እንታይ ኢሉ ጸዊዕዎ? ኣብርሃም፣ ኣብርሃም ምስ በሎስ፣ ካብ ዓሌትካ፣ ካብ ኣዝማድካ፣ ካብ ኣቦኻ ኩሉ ውጻእ ምስ በሎስ፣ ኣምላኽ ንኣብርሃም ክፋለጦ ከሎ ብምንታይ ተፋሊጥዎ? ብምንታይ ተፋሊጥዎ? በቲ ኩሉ ዝኽእል እዩ ተፋሊጥዎ። ምኽንያቱ ኣነ ኩሉ ዝኽእል፣ ምኽንያቱ ውጻእ ክብለካ ከሎ ሰብ ኩሉ ክኽእለካ ክኽእል ኣለዎ። ኣይትስራሕ እንተ ደኣ ኢልካስ ቢልካ ክሽፍነልካ ክኽእል ኣለዎ። ምሽ? ሕጂ ኣምላኽ ስለ ዝተረድአ እንታይ ኢልዎ? ኣብርሃም ውጻእ ክብሎ ከሎሲ እንታይ ከም ዘድልዮ ይፈልጥ እዩ። ኣምላኽ ከኣ ኣብርሃም ሙሉእ ክኸውን፣ ኣነ እቲ ኩሉ ዝኽእል ኣምላኽ እየ። ስለዚ ኣብቲ ኣነ ዝርእየካ ቦታ ውጻእ ኢልዎ። ኣምላኽ ወጺኡ። ብድሕሪኡ ንይስሐቅ ከምኡ ኣብ ዙርያኡ ብዙሕ ፈተናታት ምስ ሓለፈስ፣ ኣይትፍራህ፣ ኣነ እቲ ኩሉ ዝኽእል እየ ኢልዎ። ንያዕቆብ እውን ከምኡ ኢልዎ። ያዕቆብ እውን ናብ ሃዲሙ ካብ ሓዉ ምስ ከደ፣ እቲ ኩሉ ዝኽእል ከኣ ተራኸበኒ ኢሉ። ኣሕዋተይ፣ ኩሉ ዝኽእል ክሳብ ያዕቆብ ነይሩ። ብድሕሪኡ ግን ኣብታ ደስ እትበለትኒ ቃል ኣብ ዘጸኣት 6፣ ኣምላኽ ድማ ንሙሴ ተዛረቦ። ኣብ ዘጸኣት 6:2 እንታይ ኢልዎ? ኣምላኽ ድማ ንሙሴ ተዛረቦ፣ በሎ ኸኣ፣ ኣነ እግዚኣብሔር እየ። ንኣብርሃም፣ ንይስሐቅ፣ ንያዕቆብ ከምቲ ኩሉ ዝኽእል ኣምላኽ ተገለጽኩሎም። ብስመይ እግዚኣብሔር ግና ኣይፈለጥኩሎምን። ምኽንያቱ ኣምላኽ ነብርሃም ክጽውዖ ከሎ በቲ ኩሉ ዝኽእል እዩ ተፈሊጥዎ። ድሕሪ ደጊም ግና ኢልዎ ብስመይ ክፍለጥ እየ ደልዩ ኢልዎ። ሙሴ ክጽውዖ ከሎ ሲ ንደቂ እስራኤል ኣነ ክትወፅኦም ከለኻ ሲ በቲ ኩሉ ዝኽእል ዘይኮነ ሲ ብህላውነቱ ብስሙ። ኣንቱም ሰባት ንኣምላኽ ንዑ ምፍላጥ ካብኡ ዝዓቢ የለን። ስለዚ በቲ ኩሉ ዝኽእል እዩ፣ ኩሉ ይኽእል እናበልና ክንከይድ ኣይኮነስ ኣቦነታዊ በዓሉ ብስሙ ክንፈልጦ ኣምላኽ ይደሊ ማለት። ስለዚ ንሙሴ እንታይ ኢልዎ? ድሕሪ ደጊም ከምቲ ኩሉ ዝኽእል ደይኮነ ሲ ብስመይ እንታይ ክገብሩን እየ? ክግለጸሎም እየ፣ ብስመይ ክፍለጦም እየ። ሽዑ ኣምላኽ ድማ ተዳ ታሪክ ሪኢኹሞ ኣምላኽ በዓሉ እንታይ ገይርዎ? ብስሙ ኣነ ኣምላኽ እየ እንዳበለ፣ ኣነ ንሙሴ ኣምላኽ እንዳበለ እዩ ተፈሊጥዎ ምሽ? ኣምላኽ እየ ገጽካ ርእየኒ ምስ በሎ ሙሴ ገጸይ ክትርእየኒ ኣይክእልንኻ ኢልዎ። ድሕሪ ሙሴ ግን እንታይ ኮይኑ ሽዑ? ኣምላኽ ብስሙ እዩ ተፈሊጡ ማለት እዩ። ስለዚ ኩሉ ግዜ ክነቋፅሮ ንኽእል ንኣምላኽ ከም ኣምላኽነቱ ክንፈልጦ፣ ኣምላኽ ከም ኣቦነት ክንፈልጦ፣ ኣምላኽ ከም በቃ ከም ኣምላኽ ክንፈልጦ ኣምላኽ ይደልየና እዩ። ከም ኩሉ ይኽእል እዩ፣ ኩሉ ይኽእል ኢልና ደይኮነስ ክንሰግር ካብኡ ሓለፋ ክንከይድ ኩሉ ይኽእል እዩ ኣምላኽ ይባረኽ። ነገር ግና ኣምላኽ ዝደልዮ እቲ ኩሉ ዝኽእል ደይኮነ ድሕሪ ደጊም ኢልዎም። ድሕሪ ደጊም ግን ብናተይ ስም ክፍለጥ ይደሊ ኣለኹ ኢሉ እሞ እግዚኣብሔር ይባረኽ። ኣምላኽ በቲ ክፍለጥ ይደሊ ማለት እዩ። ብስሙ ክንፈልጥ ኣምላኽ ይረዳእና። እግዚኣብሔር ይባርኩም። ንእሽተይ ክንጽሊ ኢና። መእተዊ እየ ተዛሪበኩም። ገና ከነዋሃልኩም እየ ገና። እዚኣ መክፈትት እያ። እስኪ እግዚኣብሔር ይባረኽ። እቲ ኣምላኽ ዝፈለጥኩሞ፣ እቲ ኩሉ ዝኽእል ኣምላኽ ብስምካ ክፈልጠካ ይደሊ ኣለኹ ክትብልዎ ውሽጥኹም በዚ ነገር ክትዛረቡ ይደሊ ኣለኹ። ምኽንያቱ ኣምላኽ ከም ኣምላኽነቱ በቃ ክንፈልጦ፣ እቲ ኩሉ ዝኽእል ኩሉ ይኽእል እዩ። ካብኡ ግና ንስሙ ክንፈልጦ፣ ባህርያቱ ክንፈልጥ። ድሕሪ ደጊም ኢልዎ ንሙሴ፣ ከምቲ ኣብርሃም ይስሐቅ በቲ ኩሉ ዝኽእል ዝተፈለጥክዎም፣ ሕጂ ግና ከምኡ ኣይኮነን፣ ብስመይ ክፍለጦም ኢልዎ። ኣሕዋተይ፣ ኣምላኽ ብስሙ ክንፈልጦ፣ ንኣምላኽ ምፍላጥ ካብኡ ዝዓቢ ነገር የለን። ኢየሱስ። እስኪ ንኣምላኽ ንእሽተይ፣ እስኪ ኣምላኽ ተዛረበኒ በልዎ። ኣምላኽ ይዛረብ እዩ። እቲ ኩሉ ዝኽእል ይዛረብ እዩ። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ኣምላኽና እዩ። ምኽንያቱ ንሱ ኩሉ ይኽእል እዩ። እግዚኣብሔር ሆይ ነመስግነካ ኣለና፣ ብነገር ኩሉ ስምካ ይኽበር። ንስኻ ኣብ ልዕሊ ኩሉ ሓያል ብርቱዕ ስለ ዝኾንካ ተባረኽ። ሕጂ እውን ምእካብና ካባኻ ስለ ዝኾነ ክብሪ ንህበካ ኣለና። መመሊስና ክንፈልጠካ፣ ስምካ ክንፈልጥ፣ ኣብቲ ንስኻ ትደልዮ ቦታ ድማ ክንመላለስ፣ ኣብቲ ንስኻ ትርእየና ቦታ ክንጸንሕ። እግዚኣብሔር ሆይ ነዚ ዘበን ድማ ፈሊጥና ቃልካ ክንጸንዕ፣ ኣብ ቃልካ ኸዓ ምግላጽ ክኾነና ይጽሊ ኣለኹ። ስለ ኣሕዋተይ ይባርኸካ ኣለኹ፣ ስለ እውን ይባርኸካ። ኣቦ ብስም የሱስ ክርስቶስ ሽም ምጥባቕ ይኾነና። ህይወትና ምሳኻ ምጥባቕ ይኹን። ኣቦ ኩሉ ዝፈለየና ካባኻ ዘበለ ድማ ብስም የሱስ ክንቀል ይጽሊ ኣለኹ። እግዚኣብሔር ሆይ ብነገር ኩሉ ስምካ ይኽበር፣ ኩሉ ንስኻ ተጠቀም ብሽም የሱስ ኣሜን። ኦኬ፣ እግዚኣብሔር ይባረኽ። እቲ መጀመርታ ዘምጻእኽዋ እኳ ግን ኣብቲ መዝሙር ክሪኦ ከለኹ ሳምታይምስ ኣምላኽ ስራሕ ኣለዎ ነገር ትሪኦ እሞ እግዚኣብሔር ይባረኽ። ሎም መዓልቲ ዘምጻእኽዎ ሓሳብ ኣብ ሉቃስ፣ ብቐዳማይ ጆሲ ሓወይ ኣብዚ ሰብኽ ነይሩስ፣ ኣታ ጆሲ ሓወይ ናተይ ስብከት ዶ ኣቕሊሕካ ድየ ገለ ኢለዮ። ብዛዕባ ማርታን ማርያም ብዙሕ ይዛ ኣብዚ ጆሲ ክሰብኽ ከሎ ዝሓለፈ ሰሙን ሪኤ ግን ደሓን በቲ ኣነ ዝተረዳእኽዎ ኣይኮንካን ትምህር ነርካ እሞ ጸገም የለን ገለ ኢለዮ። እሱ ዝረኣዮ ኣንግል ነይርዎ፣ ኣነ ኻ ዝረኣኽዎ ኣንግል ነይሩ ማለት እዩ። ነገር ግና ዜሩ ዜሩ ናብ ሓንቲ ኣንግል ኢና ክንከይድ። እሺ፣ በቲ ኾነ በቲ በቲ ናብ ክርስቶስ ኢና ክንከይድ። ኣምላኽ ይባረኽ፣ ኣምላኽ ጻድቕ እዩ። ኦኬ፣ ኣብ ሉቃስ ከንብባ እየ። ኣብ ሉቃስ 10:38 ዘላ ሓሳባት ክንርኢ ኢና። ኢየሱስ ኣብ እንዳ ማርታ ማርያምን ከም ዝነበረ ክኸዱ ከለዉ ድማ ኮነ፣ ንሱ ናብ ሓንቲ ዓዲ ኣተወ። ማርያም፣ ማርታ ዝስማ ሓንቲ ሰበይቲ ኸዓ ኣብ ቤታ ተቐበለቶ። ማርያም ትበሃል ሓብቲ ኸዓ ድማ ነበረታ። ንሳ ኸዓ ዘረብኡ ክትሰምዕ ኣብ ጥቓ እግሪ ኢየሱስ ተቐሚጣ ነበረት። ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸዓ፣ "ጎይታይ፣ ሓብተይ ሓዲጋትኒ፣ በይነይ ከገልግል ዶ ግዲ የብልካን? ግዲ የብልካን ኢኻ፣ እምበኣርከ ክትድግፈንስ ንገራ" በለቶ። ኢየሱስ ድማ መለሰላ፣ "ማርታ፣ ማርታ፣ ብብዙሕ ነገር ትጭነቒ ትጉህይን ኣለኺ። እቲ ዘድሊ ግና ሓደ ሓደ ጥራሕ እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ" ኢሉ። ኣምላኽ ይባረኽ። ኣብዚ ታሪኽ ከምቲ ንሪኦ እዩ። ኣነ ኸ እንታይ ኣርእስቲ ውፅያ? ጽቡቕ ግደ ምህራይ፣ ጽቡቕ ነገር ምህራይ፣ ጽቡቕ ግደ ምህራይ የድልየና እዩ። ሕርየትናሲ እንታይ እዩ ዘሎ ሕጂ? ከነመዓራርዮ ይግባኣና እዩ። ምኽንያቱ እቲ ሕርየትና ንሓርዮ ወይ ከዓ ንመርጾ ዘለና ንሱ እዩ እቲ ናብራና። ሰብሲ ነቲ ዝመረጾ እዩ ዝነብር። ሓቀይ ድየ? ነቲ ዝመረጾ ኢና ንመስል። ስለዚ ምርጫና ዘላለማዊ ነገራትና የስተኻኽለልና እዩ። ወይ ከዓ ዘላለማዊ ነገራት እንታይ ይገብሮ እዩ? የጥፍኣና እዩ። ሕጂ ምርጫ ወሳኒ ጉዳይ ኣሎ። ስለዚ የሱስ ክዛረብ ከሎ ንማርታ ሓደ ነገር ኢልዋ። "ማርታ፣ ማርታ፣ ብብዙሕ ነገር እንታይ ትገብሪ ኣለኺ? ትጭነቒ ኣለኺ። ማርያም ግና" ኢልዋ፣ "ካባ ዘይውሰድ ግደ እንታይ ገይራ ኣላ?" ኣላ። ኣሕዋተይ፣ እዚ ኣብዚ ምድሪ ዘሎ ዝውሰድ እዩ። ሓደ መዓልቲ ይኸይድ እዩ። ምኽንያቱ የሱስ ክዛረቦ ከሎ ነቲ ዓሻ ሰብኣይ እንታይ ኢልዎ? "ኣንታ ዓሻ" ኢልዎ፣ ምሽ? "ነብሰይ ተሓበኒ፣ ተሓጎሲ፣ ምልእ መሊኡኪ ኣሎ፣ መኽዘን መሊኡ ኣሎ፣ በቃ ዝደለኽዮ ክትገብሪ ትኽእሊ ኢኺ" ኢልዋ። ደሓር እንታይ ኢልዎ? "ኣንታ ዓሻ" ኢልዎ። "መልኣኽ ሞት እኮ በዚኣ ለይቲ መጺኡስ ንዓኻ ክወስድ እዩ፣ እቲ ዝኣከብካዮ ኸ ንመን ክኸውን እዩ?" ኢልዎ። ሕጂ ደይውሰድ ግደ ኣሎ፣ ድውሰድ ግደ ኣሎ። ኣብዚ ምድሪ ዝና ይኹን፣ ሃብቲ ይኹን፣ ኩሉ ነገራት እንታይ እዩ? ውሰድ እዩ። ስለዚ እንታይ ኢልዋ? "ሕርየትኪ ኣተዓራርዮ" ኢልዋ። ምርጫኺ ብድኾነ ኣብ ታሪኽ ኣብቲ መጽሓፍ ተዳሪኹሞ ኣብ ወንጌል ዮሃንስ፣ ኣብ ወንጌል ዮሃንስ ምዕራፍ 11፣ ንሳታ ታሪኽ እያ። ኣብ ሉቃስ እውን ዝተዛረቦ እዩ። ግን ከንብባ ዝደለኽዎ ኣብታ ቢታንያ ኣብቲ ዓዲ ማርያም ማርታ ሓብታ ኣልዓዛር ዝስሙ ምዕራፍ ዮሃንስ ምዕራፍ 11 ኣብታ ኣልዓዛር ዝስሙ ሕሙም ሰብኣይ ነበረ። ማርያም እታ ጎይታ ቅዱእ ቅብኢ ዝለኸየቶ ብጸጉሪ ርእሳ እውን ኣእጋሩ ዝደረዘቶ እያ። እቲ ሕሙም ኣልዓዛር ሓዋ እዩ ይብል። ሕጂ ኣብዚ ታሪኽ ሓደ ነገር ክንርዳእ ይደሊ። ኣብቲ ታሪኽ እንተ ደኣ ሪኹሞ፣ የሱስ ኣብ ቢታንያ ምስ ከደ፣ ኣብ ቤት ኣልዓዛር ምስ ኣተወ፣ ኣብቲ ቤት ብዙ ሽግር ከም ዘለዎ የረዳእካ እዩ። ብዙ ሽግር ኣለዎ። ገዛ ርእሱ ማርያም ብብዙ ዝተናገፈት፣ ኣብቲ መወዳእታ ሰዓት ቅዱእ ቅብኢ ዝቐብኣቶ እሳ እያ። እንታይ ይብል ኣብኡ ኸ? ስለዚ እተን እስኪ ቅዱእ ቅብኢ ኣልዓዛር ዝስሙ ሕሙም ሰብኣይ ነበረ። ኣብቲ ቤት እንታይ ኣሎ? ሕሙም ኣሎ። እታ ገዛ እንታይ ኣሎ? ሕሙም ኣሎ። ዝሓመመ ሓዎም ኣሎ። በቲ ሕብረተሰብ ከዓ እንታይ ጸቕጢ ኣለዎም? ናቱ ዝኸኣለ ኣለዎ። የሱስ ሓደ ነገር ክንርድኦ ዝደሊ ነገራት እንተ ደሓልዩ፣ የሱስ ኣብዚ ምድሪ ክመጽእ ፋብሪካ ወይ ድማ ትካል ናይ ሕክምና ክኸፍት ኣይመጸን። ሓቀይ ድየ? ሕክምና ክኸፍት ኣይመጸን። ባይ ዘ ወይ ኣብዚ ሕጂ ዝተጋገየ ነገራት ንርኢ ስለ ወይ ከዓ ንሰምዕ ስለ ዘለና ወይ ከዓ ንርኢ ስለ ዘለና ክትሳገር ኢኻ፣ ክትፍወስ ኢኻ ገለ ዝብል ትምህርትታት ይበዝሕ ስለ ዝኾነ ምፍዋስ እግዚኣብሔር ይፍውስ እዩ። ነገር ግና እቲ ቀዳማይ ክንሕዞ ኣምላኽ ይደልየና እዩ። ኣብዛ ታሪኽ እንተ ደኣ ሪኹሞሲ ኣብ ቤቶም ክኣቱ ከለሲ ሕሙም ርኢ ኣሎ። እቲ ኩሉ ዝኽእል ካይ ፈዋሲ ካይ ኣምላኽ ገዛ ርእሱስ ኣብ ገዛኻ ኣትዩሲ ሕሙም ሰብ እንዳረኣየሲ ኣልዓዛር ሕሙም እዩ ግን ኣይፈወሶን። ኣብቲ ገዛ ይኣቱ ኣልዓዛር ሕሙም እዩ ንሱ ግን ኣይፈወሶን። ማርታ ካብ ብዙ ነገር ትጭነቕ ኣላ፣ ብናብራ ትጭነቕ ኣላ፣ በቲ ሓዋ ትጭነቕ ኣላ። እንታይ ዓይነት ሕማም ነይርዎ ካይን ኣይዶኖ፣ ግን ሕሙም ሰብኣይ ነበረ ይብል፣ ሕሙም ሓውኻ ነበረ ይብል። ስለዚ ነታ ስድራ ቤት እንታይ እያ? ዓብዪ ነውፂ እዩ። ነታ ስድራ ቤት እንታይ እያ? ብፍላይ ዝርዳእካ ፔኒ ኣሎ ኣብ ገለገለ ብዙ ትቕንዘው ነቲ ወላዲ ትሪኦ እሞ፣ ብፍላይ እንታይ ዓይነት የሕልፉ፣ ብፍላይ ኣብ ውሽጢ ገዛኻ ከምዚ ክኸውን ከሎ ብዙ ዋጋ ነቲ ስድራስ ማዕረ ክንደይ ስትረስ ከም ዘለዎ ክንርድኦ ይግብኣና ማለት እዩ። ኣብ ታሪክ እዚ እንዳረኣኹ ሲ ኣብ ናትና ዝሰርሕ ወዲ ነይሩ። ሶኬ ብዘይገድስ ግን ኣብቲ ገዝኡ ሲ ሕሙማት ከዓ ነይሮም ደቁ። ኣይ ብዙ ግዜ ኣብዚ ሰዓት ሽግር ስለ ዝኾነ ዘሎ ክንጽሊ ንኣምላኽ ክንጥምት ስለ ዝደለኹ እየ። ልዕሊ ማንም ሲ ኣምላኽ ንጠምቶ። ንሱ ግዜ ኣለዎ፣ ንሱ መደብ ኣለዎ። ኣነ ንስኻትኩም ግና ነቲ ኣብ ቤትና ዘሎ ነገር ደይኮነ ንኣምላኽ ብስሙ ክንፈልጦ፣ በቃ ንኣምላኽነቱ። ስለዚ እቲ ወዲ ኣብ መወዳእታ ኣይከኣለን፣ ነብሱ ባዕሉ እንታይ ገይርዋ? ትይዋ። ክብደቱ ክነግረኩም ስለ ዝደለኹ እየ። ከቢድ ነገር እዩ ማለት እዩ። ስለዚ ማርታ ድማ ብብዙ ነገር እንታይ ትገብር ኣላ? ትጭነቕ ኣላ። ምክንያቱ ኣጋይሽ ክመፁ ከለዉ ኣብቲ ገዛ እቲ ሕሙም ምስ ረኣዩ ምናልባት ከምዚ ናትና ሕብረተሰብ እንተ ደኣ ማለት ብዙ ፅቡቅ ጎን ኣለና፣ በዚ ኸ ብዙ ፈተና ስለ ዘለና ንምባል እየ። ክኹንኖ ኢለ ኣይኮንኩን እቲ ሕብረተሰብ፣ ግን ስድራ ቤት እንታይ ይመፅኣሉ? ተፅዕኖ ይመፅእ እዩ። ምክንያቱ ብዙ ፀቕጢ ኣለዎ፣ በቲ ሕብረተሰብ ፀቕጢ ኣለዎ፣ ክወፅእ ከሎ ፀቕጢ ኣለዎ፣ ኣብ ኩሉ ነገር ፀቕጢ ኣለዎ። እዚ እንዳሰላሰልኩ ዝተማልስ ነቲ ናተይ ካስተመርሲ ፅዒነ እዮም ሲ ሓደ ወዶም ያው ሓሚሙ እንድዩ ይርብሽ ኣብታ መኪና። ሕጂ ንሳቶም ተጨኒቖም ንዓይ፣ ኣነ ኸ ኖ ሶኬ ገለ ብላ። ሕጂ በቃ ደስ ኢልኒ ዕሊለያ፣ ተሓጒሶም ከይድና ማለት እዩ። ሕጂ ማዕረ ክንደይ ስትረስ ከም ዘለዎ ክነግረኩም ስለ ዝደለኹ እየ። ሕጂ ማርታ ድማ ብብዙሕ ነገር እንታይ ትገብር ኣላ? ትጨነቕን ኣላ። ስለዚ ኢየሱስ እንታይ ኢልዋ? ማርታ ማርታ ኢልዋ። ብዙ ነገር እንታይ ትገብር ኣለኺ? ትጭነቕ ኣለኺ ኢልዋ። ማርያም ግና ካብኣ ደይውሰድ ግደ እንታይ ገይራ ኣላ? ኣሕዋተይ፣ ልበይ ልብኹም ከምቲ ኣንቶይ ዝበልክኹም የሱስ ክርስቶስ ኣብዚ ምድሪ ክመጽእ ከሎ ሕክምና ክኸፍት ኣይመጸን፣ ክፍውስ ኢሉ ይመጸን። ምድሓን ሰባት ክረኽቡ፣ ናይ ዘላለም ህይወት ምንታን ክረኽቡ፣ ምንታን ወረስቲ ክንከውን እዩ ቀዳማይ መደቡ። ነገር ግና መጀመርታ እንታይ ኢልዎ? መገዱን ጽድቁን ድለዩ እዩ ምሽ ኢለና። እቲ መጀመርታ ክንሕዞ ዝግባና መጀመርታ ንሓዝ። ደድሕሪ ፈውሲ ንክጎየሉ፣ ኣምላኽ ነቲ ጎደሎና ክመልእ ክንጎይ ኢልና ከይንደክም። ዝተሓዝ እንታይ ግበሮ? ምሽ ይብሉና ኣቦታትና፣ ካብ ጉያ ምውዓል እንታይ ምግባር ይሓዝ? ክሳድ ምሓዝ እያ። ኣሕዋተይ፣ ክሳድ ሓዙ። እቲ ኩሉ ዝኽእል ሕዝዎ። ምኽንያቱ እቲያ 17 ዓመት ደም ዛሕዛሕ ዝብላ ነበረ ሰበይቲ ብብዙሕ ነገር እንታይ ትገብር ነይራ? ትጎይ ነይራ። ንዓ ከዕርፋ ዝኽእል ብዙ ነገር ጉያ ገይራ ነይራ። ነገር ግና ኣብ መወዳእታ ሓንትን ሓንትን እያ ፈሊጣቶ። ነቲ የሱስ ስልኡ ምስ ተረድአት፣ በቃ፣ ትፈውሰይ ኣዋ ኢላ ሰፈር ክዳኑ ምስ ተንከየት ነገራት ክልወጥ ከሎ ንርኢ። ህይወተይ፣ ህይወትኩም ክልወጥ ምንታን ክኽእል ንኣምላኽ ንረኣዮ። ኣብ ቤትና ዘሎ ነገራት፣ ኣብ ስጋና ዘሎ ነገራት ብዙሕ ሕንቅል ሕንቅሊተይ ዘለና ሰባት ኢና። ብዙሓት ሕንቅል ሕንቅሊት የላትና። ዋላ እቲ ኣመጻጻና ትራማ እዩ ኩሉ ናትና። ሳምታይምስ መኪና እንዳዘወርካ ፖሊስ ተሪእኻስ በቃ ብረግ ብረግ ጥራይ ትብል። ንዓኻ እኮ ይምልከተካን እዩ። ተኺልካ ስፒድካ እንዳኸድካስ ግን በቃ ትራማ ዘለና ሰባት ምዃና ክንፈልጥ ደልየ። ማለት ብብዙሕ ነገራት ስምባደ ስለ ዘለና፣ ስምባደስ ኣለና ንምባል እየ። ስለዚ እንታይ ኢልዋ? የሱስ ኣብቲ ቤት እቲ ክመላለስ ከሎ ነቲ ሕሙም እንዳረኣየ ስለምንታይ ደይፈወሰ? ዕላምኡ ንሱ ኣይነበረን። ከም ዝፍውሶ ይፈልጥ እዩ። ድሓር እውን ኣብ መወዳእታ እንታይ ኢልዋ? ኣብቲ ታሪክ ክንሪኦ ኢና። ጽቡቅ ግደ ሕረዩ። ጽቡቅ ግደ በቃ ንዓኹምን ንትውልድኹም ከሳግረኩም ዝኽእል ዘላለማዊ ዝኾነ ሕርየት ክንሓሪ ኣምላኽ ይደልየና እዩ። ኣብ ቤትና እንሓርዮ ሕርየት እንታይ እዩ? ስለ ደቅና ጽባሕ እንታይ ይኾኑ ኢልና ካብ ንጭነቕ ንኣምላኽና ንሓዞ። ኣምላኽ ድማ እንታይ ክገብር እዩ? ተኣምር ክገብር እዩ። ምኽንያቱ ንመን ሒዝካ ኣለኻ? ንኣምላኽ። ስለዚ ማርያም ነዚ ነገር ምስ ተረድኣ፣ ማርያም እውን ብዙ ነገር ዝተገደፈላ እዩ። እታ መወዳእታ እንተዳሪኹም ኣብታ ናይ መወዳእታ ሰዓት እያ ረኺብዋ። ሽዑ ብዙሕ ግዜ ሃልኪ ናይ ህይወትና ነጥፍኦ ዘለና ኣብ ቤት ኣምላኽ ክንመላለስ ከለና ንነገራትና ኣምላኽ መዓስ እዩ ዝበጽሓኒ፣ መዓስ እዩ ክበጽሓኒ፣ መዓስ እዩ ክፍውሰኒ እንዳበልና ኢና ንኸይድ። ምንዋሕ ግዜ ክንደይ እስኪ እዚ ዓመት ክሳገር ኢኻ ተባሂሉ ዘይተሳገረ ሰብ ኣሎ እኮ። ተፈዊስካ ተባሂሉ እኮ ዘይተፈወሰ ሰብ እኮ ኣሎ። እቲ ተፈዊስካ ዝበሎ ንሱ ይሕተቶ፣ ግን ነገር ግና ልበይ ልብኹም፣ ሓሳበይ ሓሳብኩም ኣብቲ እግሪ ኣምላኽ ክንጸንሕ፣ ነቲ ድሓይሽ ንኣምላኽ ድምፂ። ስለዚ ኸዓ ኣባጊዐይ እንታይ ይገብራ ኢልዋ? ድምፀይ ይሰምዓ። ኣነ እውን እንታይ ይገብረኒ? የለልየን ኢልዋ። ድምፂ ካልእ ክሰምዓ ከለዋ ከዓ የጋልባ። ምኽንያቱ ኣቐዲመን ኣባጊዕ እንታይ እየን ዝፈልጣ? ድምፂ። ኣሕዋተይ፣ ድምፂ ኣምላኽ ክንሰምዕ፣ ኣምላኽ እንታይ ይብለኒ ክንፈልጥ፣ ኣብ ትሕቲ ኣምላኽ ኮይና ኮፍ ኢልና ክንመሃር፣ ሽኡ ጋሻ ነገር ክመጽእ ከሎ እንታይ ትገብሮ ንኻ? እንታይ ትገብሮ ንኻ? እዚስ ድምፂ ኣምላኽ ኣይኮነን ኢኻ እትብሎ። ነገር ግና ኣብቲ ሃልኪ ናይቲ ማርታ ህይወት እንተ ደኣ ኣቲና ግና ንኹሉ ድምፂ ክንሰምዖ እንታይ ንገብር ኢና? ምኽንያቱ ብዙ ዝተናወፀ ነገር፣ ብዙ ድምፂ ስለ ዘሎ ንጹር ዝኾነ እንታይ ክንገብር ኣይንክእልና? ክንፈልጥ ኣይንክእልና። ስለዚ እንታይ ኢልዋ? ማርታ፣ ማርታ፣ ብብዙ ነገር እንታይ ትገብር ኣለኺ ኢልዋ? ትጨነቕ ኣለኺ ኢልዋ። ማርያም ግና ካባ ደይውሰድ ግደ ሓርያ ኣላ። እስኪ ኣሕዋተይ፣ ሕርየትኩም እንታይ ይመስል ኣሎ? ሕረይተይ ንዓኻ ምሳኻ ምንባር ይሕሸኒ ምባል ክንፈልጥ ኣለና። ስለዚ ማርያም ድማ ኩሉ ግዜ ኣብ እግሪ የሱስ ኮይና እንታይ ትገብር ነይራ? ትምሃር ነይራ፣ ትሰምዕ ነይራ፣ እንታይ ይብል ትፈልጦ ነይራ፣ ድምፁ ተለልዮ ነይራ። ስለዚ ኸ እዩ ተረዲእዋ ድዩ ኣይተረድኣን? ንሞቱ ዝኸውን ቅብኢ ዘምጽኣቶስ መን እያ? ንሳ እያ። ድምፁ ትሰምዕ ነይራ። እታ ናይ መወዳእታ ሰዓት እውን እንታይ ዝገበረቶ እያ? ወደ ቅብኢ ጌራ ርእሱ ዝደረዘቶ፣ ብንባዕታ ጌራ እግሩ ዝሓጸበቶ፣ ብርእሳ ጌራ ብኽብራ ጌራ ዝደረዘቶ ማርያም እያ። ነቲ ሞቱ ዘዳለወቶ፣ ነቲ ንኣኻ መዘከርታ ዝኾነት ማርያም እያ። ጸን ኢልና ኮፍ ኢልና ንስማዕ እያ። ንኣምላኽ ኣብ ቤትና ንኣምላኽ ነንግሶ፣ ኣብ ህይወትና ቀዳማይ ነንግሶ። እዚ ናብራና ክሽፍነና ኣምላኽ ዕዳ የብሉን። ዕድኡ ግና ንኡ ምፍላጥ ጥራይ። ናተይ ናታትኩም ዕዳ መሶብና ክመልእ ኣምላኽ ባረኸኒ፣ መሶብና ተዘይባረኸካ እንታይ ክትገብር ኢኻ? ተዘይፈወሰካ እንታይ ክትገብር ኢኻ? ትሕለል፣ ምሽ? ትሕለል። ስለዚ ኸዓ ነፍሳትና ዝሕለል፣ ሓደ ሓደ ግዜ ፈውሲ ትደሊ፣ ፈውሲ ትደሊ፣ ፈውሲ ምስ ሰኣንካያ እንታይ ትገብር? ኤግዚት ትወፅእ። ኣሕዋተይ፣ ኤግዚት ዘወፅእ መገዲ ኣይኮንና እንዳሓዝናዮ። እቲ ሕሙም ከም ዘለዎ ይሃሉ፣ ኣነ ግና ድሓይሽ ግደ ሓርየ ኣለኹ። ኩነታተይ ከምቲ ዘለዎ ኣሎ፣ ኣነ ግና ዝበለጸ ነገር መሪጸ ኣለኹ። ሕንቅል ሕንቅሊተይ ኣብ ቤተይ ኣሎ፣ ኣነ ግና ድሓይሽ መሪጸ ኣለኹ። ሰባት ኣብ ቤተይ ዘሎ ነገራት ክፍንፍኑ ከናሹ ኣለዉ፣ ነገር ግና ኣነ ግና ድሓይሽ መሪጸ ኣለኹ። ስለዚ ማርያም ኣነ ግና ድሓይሽ መሪጸ ኣለኹ ኢላ። ስለዚ ኸዓ ንሱ እንታይ ኢልዋ? ኣንቲ ሓፍተይ ኢልዋ። ማርታ፣ ማርታ ኢልዋ። ዋይ ብብዙ ነገር እንዳተጨነቐት ዘይፈትሓላ ኣብ ቤቱ ከሎ። ስለምንታይ ክሳብ ክንዲ ዝተጸቢዋ? ልክ ንሕትዋስ መልሲ። ዘጨነቓ ነገር ኖ ኣይትሸገሪ፣ እዚ ገዛ ጸቢቡ ኣሎ፣ እዚ ሕሙም ሓዊ ኣለዋ ፈውሲ። ከምኡ ገይሩ ክዕሽዎም ኣይደልን እዩ። ብፍላይ ሕጂ ኣቦ ምስ ኮንካ ትፈልጦ ኢኻ። ኣብ መንጎ ውሉድን ወላድን። ኣነ ኣብ ገዛ ክመጽእ ከለኹ ሲ ትቃለስ እንዲኻ። ሕጂ ካብቶም ደቀይ ብዙሓት እንዲዮም ነይኖም ከይብለካ። ሕጂ እቲ ምሰልካ ገዛኻስ እቲ ሓደ ገና ማዕጾ ምስ በጻሕካስ ሞባይል ይብል። እቲ ሓደ ኸኣ ዳዲ ይብል። ሕጂ ዓይናይ ልብኻ ደስ ይብሎ። ኩሎም ደቅኻ እዮም። ግና ዓይናይ ደስ ይብለካ። እቲ ዳዲ ዝብል ሓለፋ ማለት ልብኻስ በቃ ደስ እዩ ዝብል በቃ። ሻለክ። ኢኖሰንስ ይርዳእኩም እዩ ማለት ኣብ መንጎ ትፈልጦ ኣላ። ሕጂ ኢዱ ምስ ደወልክስ ዳዲ ዳዲ ደሊና መጻ ገዛ ገለ ይኣኽለካ ገለ ምሽ ገንዘብ ኣሎ ይኣኽለና እዩ ገለ ይብሉ። እንታይ ደሊኻ ክመጽእ ይብሎ ምሽ ሞባይል እንተኢሉስ ኖ ኖ ኖ ኣይመጽእን እየ እንተኢሉስ ኦ ዳዲ ንዓኻ ናፊቐ ምሳኻ ክጻወት ኢና። ኦኬ እዚኣ ልቢ እዚኣ ንዓይ እንታይ ትገብረኒ? ኣቱም ኣምላኽ ከምኡ እዩ ዝደሊ። ካብ ነገራት ንኡ ክንደሊ ኣምላኸይ ክንብሎ ኣብ ትሕቲ ኣእጋሩ ኮፍ ኢልና እዚ ልቢ ዘለዎ ኣምላኽ። ስለዚ ነየናይ ዝፈቱ ኣነ? ነቲ ኣቦ ዝብለኒ፣ ነቲ ኣቦ ኣቦ ዝብለኒ በቃ ሞባይል ዘይገድሶ ኣለዎ ሓደ ቆልዓ ኣብኦም። ሕጂ ፍርቕቲ ሰበይቲ ኣላትና ኸዓ ምውዳስ ክንተጀሚርና ማለት እዩ። እቲ ምሰልኩስ ሕጂ ናተይ ሞባይል ክወስዱለይ ይቃለሱ እዮም። ናታ እኳ ኣይወስዱን እዮም። ሕጂ ኣነ ኸዓ ልክ ኖ ኖ ኖ ከይትህቦም ምሳኻ ክፃወቱ ኣለዎም። ግዜ የሕልፍ ኣበይ ትረኽቦም ኣለኻ ትብለኒ እሞ ኣስኽስ ሓቅኻ ከይለ ከም ብሓድሽ ይምለስ ማለት እዩ። ኣብቲ ዘደየበ ማለት ሕጂ እንታይ ክብለኩም ደልየ ኣምላኽ ዝደልዮ ነገራት እንታይ እዩ? ከምቲ ወላዲ ኣነ ንስኻትኩም ልብና ነቲ ኣቦ ዝብል ውላድ ኢና ዝያዳ እንታይ ንገብረሉ? በቃ ልብና ደስ ሓጎስ ይስምዓና። በጆ ሻለካ ውሽጥኻስ ሓጎስ ይስምዕ። ማሚ ክብል ከሎን ሞባይል ደልዩ ዝጨቃጨቅ ቆልዓ ዘሎ ፍልልይ ብዙሕ ነገር ኣለዎ። ስለዚ ኣሕዋተይ ኣምላኽ እንታይ ይደሊ? ኮፍ ኢልና ኣብ እግሩ ክንመሃር ኣምላኽ ይደሊ። ኣብ ቀዳማይ ጴጥሮስ ምዕራፍ 1:3-15 እንታይ ይብል? ቀዳማይ ጴጥሮስ ምዕራፍ 1 ካብ 3 ክሳብ 5። እንታይ ይብሉ? እንታይ ይብል? እቲ ንዘይሓልፍን ዘይረክስን ዘይጽሙን ኣብ ሰማያት ተዓርኒብልኩም ዘሎ ርስቲ ብናይ የሱስ ክርስቶስ ትንሳኤ ካብ ሙታት ብዝሒ ምሕረት ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና የሱስ ክርስቶስ ይባረኽ ይብሎ። ሕጂ እቲ ዘይሓልፍን ዘይረክስን ሕጂ እንታይ ኢለኩም? ማርያም ግና ካባ ዘይውሰድ ግደ ሓርያላ ኢልዎ። ሕጂ ጴጥሮስ ክዛረቦ ከሎኻ ኣነ ንስኻትኩም ዝረኸብናዮ ነገራት ንዘይሓልፍ ወይ ከዓ ዘይረክስ ዘይሙሽሙሽ ዘይበላሾ ርስቲ ኢና ረኺብና ኣለና ኢልዎ። ብዛዕባ ርስቲ ክዛረብ ከለኹ ርስቲ እንታይ ማለት እዩ? ባይዘወይ ርስቲ ውርሻ ማለት እዩ ምሽ? ዝወርስ መን እዩ? ውሉድ እዩ። ከምኡ ከዓ ሕጊ መምህር ኣብ ስለ ዘላ ከይጋገይ ሕጊ እንታይ ዝገብር? ወይ ውሉድ እዩ ዝወርስ ወይ ከዓ መን እዩ ዝወርስ? እቲ ኣውራሲ ብፍታው ልቡ ንዘንቀዶ ሰብ ንዝፈትዎ ሰብ እዩ ዘውርሶ ምሽ? ሓደ ሰብ ዘይፈልጠካ ሰብ ሲ እዚኣ ከውርሰካ እንተ ኢልካ ሲ ውሉድ ይኮንኩን ግን ፍታዊ እዩ። ሓቀይ ደ? ሕጂ ኣብቲ ርስቲ ኣምላኽ ኣነ ንስኻትኩም ዝኣተናዮ ብምንታይ ንኣቲና? ብውሉድ ኢና ኣቲና። ብክርስቶስ ምስ ተወለድና ናበይ ኣቲና ማለት እዩ? ናብቲ ርስቲ ኢና ንኣቱ። ሕጂ ጴጥሮስ ክጽሕፈሎም ከሎስ ነዘይሓልፍን ዘይረከስን ዘይጽምን ኣብ ሰማይ ተዓሪሙኩም ዘሎ ርስቲ ኢኹም ኣቲኹም ዘለኹም። ስለዚ ኸዓ የሱስ እንታይ ኢልዋ ንማርታ? ማርታ ማርታ ብብዙ ነገር ትጭነቕ ኣላ ኸዋ። ማርያም ግና ካባ ዘይውሰድ እንታይ ገይራ ኣላ? ግደ ርስቲ ሓርያ ኣላ። ደሓይሽ መሪፃ ኣላ። እሱ እንታይ ይገብርኒ እዩ? ኣይሓልፍን እዩ፣ ኣይሙሽሙሽን እዩ፣ ኣይድርበይን እዩ። ኣብዚ ምድሪ ክንደይ ስልጣን ወይ ከዓ ክንደይ ሓያላት ስልጣኖም ወሪዱ ከሎ ዝረኣናዮ ሰዓት ኣሎ ምሽ? ሓቂ እንዴ? ብሓፂሩ ኣብ ዓድና ምሽ እቲ ናይ መንጌ ክንደይ ዘንበድበደና ነበረ፣ ግን እንዳንበድቢዱ ከይዱ ካብ ካልእ ከይዱ ምሽ? ሕጂ እንታይ ክብለኩም ደልየ? እዚ ኣብዚ ምድሪ ዘሎ ነገራት እንታይ ይገብር እዩ ማለት እዩ? ሓደ መዓልቲ እንታይ ክገብር እዩ? ክሓልፍ እዩ። ስልጣን እንታይ ክገብር እዩ? ሓደ መዓልቲ ክወድቕ እዩ። ዝና እንታይ ክገብር እዩ? ሓደ መዓልቲ እንታይ ይገብር እዩ? ክወድቕ እዩ። ነገር ግና ዘላለማዊ ዝኾነ ርስቲ፣ ዘላለማዊ ዝኾነ ርስቲ ብክርስቶስ ጌርና ዝኣተናዮ ምዃኑ ክንፈልጥ ይግባአና እዩ። ስለዚ ኸዓ እዩ ጴጥሮስ ክዛረቦም ከሎ እንታይ ኢሎም? ኣብ ዘላለማዊ ርስቲ። ስለዚ ርስቲ እንታይ እዩ? ብምንታይ ኢኻ ትረኽቦ? ብውልድነት ኢኻ ትወርሶ። ኣብ ዘፍጥረት 25 እንተዳሪኹሞ ኣብርሃም ንይስሐቅ ምስ ወለደ ብድሕሪ ሳራ ኸዓ እንታይ ነይረሞ? ሓሙሽተ ድዮም ሽዱሽተ ውላድ ነይረሞ። ብዙ ውላድካ እስማኤል ኣለዎ። ብዙሓት ካ እንታይ ነይረሞ? ውልድ ነይረሞ። ኣብታ 25 እንታይ ኢልዎ? ኣብርሃም ድማ ኢልዎ ኩሉ ርስቲ ንመን ሓቦ? ንይስሐቅ ወዱ ሓቦ። ነቲኦም ደቁ ኸ? ነቲኦም ብስጋ ዝተወለዱ፣ እቲኦም ብተስፋ እዩ ዝብሎ ምሽ? ይስሐቅ ብምንታይ እዩ? ናይ ተስፋ እዩ። እቲኦም ብስጋ ዝተወለዱ ድማ እንታይ ገበሮም እዩ ዝብለና ኣብታ መፅሓፍ ቅዱስ ተዳሪኹሞ 25 ጊፍቲ ሂብዎም። በቃ ጊፍቲ ሂቡ። እቲ ኩሉ ዘለዎ ነገራት ግና ኣብርሃም ንዘበናት ዘውሓለሎ ነገራት ግና ብምንታይ ንመን ሓቦ? ነቲ ወዲ ተስፋ እንታይ ገይርዎ? ሂብዎ። ሓለፋ እትዮም ካልኦት። ስለዚ ኣሕዋተይ ሓለፋ ካልእ ክንነብር ውልድነት ጥራይ እዩ ዘንብረና። ውልድነት ኣብዚ ምድሪ ሓለፋ ካብ ኩሉ ነገራት ከንብረና ዝኽእል ውልድነት እዩ። ከም ኢሳቅ እንታይ? ኢሳቅ ወዲ ተስፋ እዩ። ስለዚ ብክርስቶስ ዝረኸብናዮ ኣንቶይ ብዛዕባ ምስጋና ንዛረብ ነይራ። ኣምላኽ ንኩሉ ብምስጋና ክንብሮም ከሎ ሲ ሓለፋ ንኣኻ ዘንብረካ ሲ ውልዱ ስለ ዝኾንካ እዩ። ስለዚ ኸዓ እግዚኣብሔር ድማ ኩሉ ዘለዎ ንመን ሓቦ እዩ ዝብለና? ንወዱ ንየሱስ እንታይ ገይርዎ? ሓቦ። ስለዚ ኣብቲ ኩሉ ኣምላኽ ድማ ንኩሉ ነገራት ንመን ሂቦ ኢልዎ? ክርስቶስ ሓቦ ይብለና። ከምቲ ኣብርሃም ነቲ ዘለዎ ኩሉ ንይስሐቅ ከም ዝሓቦ እግዚኣብሔር ኣቦ ድማ ኩሉ ዘለዎ ንመን ሓቦ ይብለና? ንክርስቶስ ሓቦ ይብለና። ስለዚ ርስቲ ዝኣተናሉ ርስቲ ዘላለማዊ ዝኾነ ርስቲ ኢና ኣቲና። ኣሕዋተይ እንታይ ክብል ደልየ? ብሓፈሻዊ ሕሬትና እንታይ ይመስል? እቲ ሕጂ ዝሓረናዮ ሕሬት ንሱ ዘላለማዊ ነገራትና ከስተኻኸለና እዩ ወይ ድማ ዘላለማዊ ከጥፍኣና እዩ። ምንታን ነፍስና ከይትሕለል፣ ምንታን ከይደክም፣ ምንታን ገጽ ሰብ ርኢና ከይንከይድ። ስለዚ ምሽ ዕብራውያን እንታይ ኢልዎ? ነፍሳትኩም ምንታን ከይሕለል ኢልዎ። ነቲ ጀማሪ ዝኾነ እምነት፣ ነቲ ደምዳሚ ዝኾነ ኢየሱስ እንታይ ግበሩ? ጠምቱ። እዚ ምስ ትገብሩ እንታይ ትገብሩ ንኹም ኢልዎም? ኣይትሕለሉ ንኹም ኢልዎም። ምንታን ከይንደክም፣ ምንታን ከይንሕለል ኣብ ክርስቶስ ኮይና ክንለግብ። ዙርያኹም ብዘይገድስ፣ ኣብ ውሽጢ ቤትኩም ብዘይገድስ፣ ነገር ግና ኣነ ግና ድሓይሽ ሓርየ ኣለኹ በልዎ። ኣነ ግና ድሓይሽ መሪፀ ኣለኹ በልዎ። ኣነ ግና እቲ ካብ ቤተይ ዘሎ ንላዕሊ ንስኻ ተዓቢኻ በልዎ። ኣብቲ ታሪክ እንተ ዳሪኹሞም ኣብ መወዳእታ ግና ኣልኣዛር እንታይ ገበረ እዩ ዝብለና? ኣልኣዛር እንታይ ገበረ? ኣንቱም ነታ ቤት ቃንዛ እዩ፣ ነታ ስድራ እንታይ እዩ? ሕሙም ነይሩ፣ ፈዋሳ ማእከሎም ኣሎ፣ ኣብ ቤቶም ኣሎ። ነገር ግና ካብ ሕማሙ እንታይ ገበረን? ኣይተፈወሰን። ናበይ ከይዱ? ኣልኣዛር ድማ ሞተ ይብለና ምሽ ኣብቲ መፅሓፍ። ኣልኣዛር ድማ ሞተ። ርእይዎ፣ በሰላ ናይታ ገዛ ርእይዋ። እቲ ፈዋሲ ኣብ ማእከሉ ከሎ፣ ኣብ ቤቶም ክመላለስ ከሎ ከይፈወሶ እሞ ኸ ሎሚ ዶ ክፍወሱ እዩ፣ ጽባሕ ክፍወሱ እዩ እንዳተባሃሉ እንዳተጸበይዎ ከለውስ ኣልዓዛር ከ እንታይ ገይሩ? ሞይቱ። ኢየሱስ ግና እንታይ ኢልዎ? ኣበይ ጌርኩማ ምስ በለስ፣ ኣልዓዛር እኳ ደቂሱ ኣሎ ኢልዎ። ክብሪ ኣምላኽ ክገልጽ ስለ ዝደለየ እዩ ኣምላኽ እንታይ ገይርዎ? ንግዜ ኣጸቢዎ። ንግዜ እንታይ ገይርዎ? ኣጸቢዎ። ኣምላኽ እንታይ ገይርዎ? ኣጸቢዎ። ስለዚ ነታ ገዛ እንታይ ገይራ? ቃንዛ እያ ነይራ። ኣልዓዛር ከዓ ሞተ። ኩሎም ድማ ከጸናንዕዎም መጹ ይብለና። እንታይ ክብል ደልየ? ኣብዛ ታሪኽ እንተ ደኣ ሪኢኹሞስ፣ ልበይ ልብኹም ንኣምላኽ ጥራይ ይድለይ። ነቲ ዘሎ ገዳና ኣብ ውሽጥና ዘሎ ነገራት ክንጥምን እንተ ደኣ ጀሚርና፣ መስበርቲ ክመጻና እዩ። ሙዳእ ክመጽእ እዩ። ምሕላል ክመጽእ እዩ። ሕሰብዎ። ባዕሉ የሱስ ኣብ ቤቶም ከሎ ከይተፈወሰ፣ ኣብ ቤቶም ከሎ እንዳተመላለሰስ ምስ ሞተስ፣ እታ ገዛስ እንታይ ኮይና እያ? ነገር ግና የሱስ ግና እንታይ ኢልዎም? ኣልዓዛር ግና ደቂሱ ኣሎ ኢልዎም። ግዜ ይጽበይ ነይሩ። ግዜ ተጸቢዩ። ስለዚ ሓቓናና እንታይ እዩ? ሕሬትናስ እንታይ እዩ? እንታይ ኢና ንመርጽ ዘለና? ንኣምላኽ ንምረጽ። እቲ ክኾነልና ኢልና ዝተጸበናዮ፣ ክንሕዞ ኢልና ዝተጸበናዮ እንተዘይሓዝናዮ እንታይ ክንከውን ኢና? እቲ ታሪኽ እንተ ደኣ ሪኢኹሞ፣ ቀዳማይ ዓላማ ናይ ኣምላኽ ንኣምላኽ ምፍላጥ ጥራይ እዩ። ዕላሙ ንዑ ክንፈልጥ፣ ንኣምላኽ ክንርዳእ። ንሰምዖ ስብከትና፣ ትሳገር ኢኻ፣ ክትፍወስ ኢኻ ደይኮነሲ፣ የሱስ ዘጠምት ትምህርቲ ክንሰምዕ፣ የሱስ ዘጠምት ጥራይ ክንርኢ። እዚኣ ነገር ተበላሽያ ኣላ ብዘይገድስ፣ ኣነ ግና ናባኻ ምጥማት ይሕሸኒ ይበልዎ። ውድቀት ኣብ ቤተይ ኣሎ፣ ኣነ ግና ናባኻ ምሕሻኒ። ስለዚ ማርያም ካባ ደይውሰድ ግደ ሓርያ ኢላ። ኣብቲ ታሪኽ እንተ ደኣ ሪኢኹሞሲ፣ ኣይሞተን ኢልዎም፣ ሞይቱ ኢሎሞ። ኦኬ። ነገር ግና የሱስ ነበዐ ይብለና ኣብቲ ታሪኽ። የሱስ ንምንታይ ደንጊዩ እንተ ደኣ ኢልና፣ ብዛዕባ ኣብታ ናይ መወዳእታ ሰዓት ብዛዕባ ሓይሊ ትንሳኤ ከረድኦም ስለ ዝደለየ። ስለዚ ሓወይ እኮ ንስኻ ግዲ እንተተህሉ ነርካ ኢላቶ ማርታ መጽያ። ሓወይ እኮ ግዲ እኳ፣ ግዲ ምገበረካ። ያው ኣፋ ሞት ክበጽሕ ከሎሲ ደንጊጹ እንታይ ምገበረ? ኣብቲ ሕሙም ከሎ ዘይደንገጸሲ ኣብዚኣ ግን ምደንገጸ። ምናልባት ግዲ እኳ ማለት በቃ ምራራሕኻልና ነርካ እሞ ምተፈወሰ ነይሩ ኢላቶ። ኣብቲ ምልልስ ኣብ መንጎ ማርታን የሱስ እንተ ደኣ ሪኢኹሞ፣ የሱስ ከኣ ኣይሞተን ኢልዎ። ትስእ ኢልዋስ፣ ወ ኣብታ ናይ መወዳእታስ ክትስእ ኢላቶ። ሽው ኣብ ውሽጢ ተዛረባ እንታይ ኢልዎ? ኣብታ 25 እንታይ ኢልዋ? የሱስ ከኣ ትንሳኤን ህይወትን ኣነ እየ። እቲ ብኣይ ዝኣምንስ እንተሞተ እኳ ብህይወት ክነብር እዩ። ነፍሲ ወከፍ ብህይወት ዘሎ እሞ ብኣይ ዝኣምን ከኣ ንዘለኣለም እንታይ ይገብርኒ? ኣይክመውትን እዩ። ነዚ ዓብዪ ኣጀንዳ ክምህሮም ስለ ዝደለየ። ኣሕዋተይ፣ ኣብቲ ታሪኽ እንተ ደኣ ሪኢኹሞ፣ ኦኬ፣ ኣልኣዛር ተሲኡ እዩ። ኣልኣዛር ኢሉ ተሲእዎ እዩ። ክብሪ ኣምላኽ እንታይ ገይሩ እዩ? ተገሊጹ እዩ። ምኽንያቱ እቲ ን4 መዓልቲ ዝመሽሞሸ ሬሳ ሞት ክትስእ ዘይረኣይዎ ታሪኽ ኣርእይዎም። ሞት እንታይ፣ ትንሳኤ እንታይ ምዃኑ ኣርእይዎም። ኣልኣዛር ተሲኡ። ኣሕዋተይ፣ ኣብታ ታሪኽ እንተ ደኣ ኣንቢብኩማ ሪኢኹማ፣ ኣልኣዛር ድማ ምስ ተስአ ኢልዎም። ኩሎም ንዓ ከጸናንዕዋ ዝመጹስ ብዛዕባ ኢየሱስ ጥራይ ደይኮነስ ብዛዕባ ኣልኣዛር ምስ ረኣዩሲ ንክርስቶስ እንታይ ገበርዎ? ተቐበልዎ። እንታይ ገበርዎ? ተቐበልዎ። ስለዚ ታሪኽ ኣልኣዛር፣ ኣልኣዛር መይቱ ነይሩ ተሲኡ ዝብል ድምፂ ዜና ምስ ሰምዑ ከዓ ኩሉ ንኣልኣዛር ክርእዩ እንታይ ገብሩ ነበሩ ይብለና? ንኣልኣዛር ክርእዩ ይድይቡ ነበሩ። ሽዑ ንኣልኣዛር ምስ ረኣዩስ እንታይ ገብሩ ነይሮም? ንክርስቶስ እንታይ ገብሩ ነይሮም? ይኣምኑ ነይሮም። ኣሕዋተይ፣ እቲ ዝገርመኩም ከዓ፣ እቲ ዝገርም ታሪክ ከዓ ተመሊሱ ከዓ ንኣብርሃም እንታይ ኮይና፣ ንኣልኣዛር እንታይ ኮይናቶ? ንኣልኣዛር እንታይ ኮይናቶ? እቲኦም ፈሪሳውያን ድማ እንታይ ይብለና? ክቐትልዎ ደለዩ። ምኽንያቱ ብምኽንያት ኣልኣዛር ብዙሕ ሰብ ንክርስቶስ ይቐበል ስለ ዘሎ፣ ብምኽንያት ኣልኣዛር ብዙሕ ሰብ ንክርስቶስ ይቐበል ስለ ዘሎ፣ ስለዚ እንታይ ክገብር ኣለዎ? ክቕተል ኣለዎ። እቲ ዝተሰስ መሊሶም ካብ ብኢድ ሰብ፣ I don't know፣ በየናይ ኣገባብ ሞይቱ ኣይፈልጥን እየ፣ ኣይተጻሓፈናን። ነገር ግን ናቱ ምትሳእ መሊሱ ኸ እንታይ ገይርዎ እዩ? ጸላእቲ እንታይ ገይሩ እዩ? ጸላእቲ ፈጢሩ እዩ። ግን እቲ ኣምላኽ ዘላለማዊ ኣጀንድኡ ዝነበረስ እንታይ እዩ? ተስዩ ሞይቱ ተስዩ ደይኮነሲ ዘላለማዊ ኣጀንዱስ እንታይ እያ? የሱስ ካ ትንሳኤ ህይወትን ኣነ እየ። ትንሳኤ እሱ ምዃኑ ከፍልጦም ስለ ዝደለየ። ስለዚ ወደይ ሓወይ ኣይሞተን። ማርታ ድማ እንታይ ኢለቶ? ዳሕራይ መዓልትስ ብትንሳኤ ከም ዝትንስእ ንፈልጥ ኢና። ምኽንያቱ ብዳሕራይ መዓልቲ ክንትስ ኢና። ሕጂ ግን እንታይ ኮይና እያ? ኦሮማይ ኣብቲ ዳሕራይ ግን ትስ ኢልዎም። ንሱ ግና ዳሕራይ የብሉ፣ ቀዳማይ የብሉ፣ ኣልፋን ኦሜጋን ስለ ዝኾነ እንታይ ኢልዋ? በቲ ዳሕራይ ኣይኮነን ኢልዋ። እቲ ብኣይ ዝኣምን ኢልዋ። ዳሕር እንታይ ኢልዋ? ኣሕዋተይ፣ እዚ ዕጫ ኢና ዘለና። ኣብዚ ምርጫ ኢና። ስለዚ እቲ ተፈወሰ፣ እቲ ዝሞተስ ተመሊሶም እንታይ ገይሮሞ? ምናልባት በየናይ ንዑ ድማ ንኣልኣዛር ክቐትልዎ እንታይ ይገብሩ ነይሮም? ይደልዩ ነይሮም። ደድሕሪ የሱስ ንዑ ቀቲሎሞ ክኾኑ እዮም። ድሕሪ መን እዩ? የሱስ እዩ። ኣብቲ ታሪክ እንተ ዳሪኹሞ ምሽ ኣብቲ ስቕለት ሞት የሱስ መጺኡ። ንኣልኣዛር ክገድፍዎ ድዮም? ኣይክገድፍዎን እዮም። ምኽንያቱ ምኽንያት ኣልኣዛር ብዙሓት ንክርስቶስ ስለ ዝረኽቡ። ስለዚ እንታይ እዩ ዓላማ ናይ እግዚኣብሔር እንታይ እዩ? ስለዚ እንታይ እዩ እቲ ናቱ ሞት ምትስኡ ሲ ተመሊሱ እንታይ ገይርዎ እዩ? ኣቕቲልዎ እዩ። ማለት ጸላእቱ ፈጢሩ እዩ። ክቐትልዎ ይደልዩ ነይሮም። ምኽንያቱ ብዙሕ ሰባት ብዛዕባ ኣልኣዛር ይፈልጥ ነይሩ። ሞይቱ ታሪክ ነይሩ። ስለዚ እንታይ እዩ ደይውሰድ ግደ ክንሓሪ ኣምላኽ ይደልየና እዩ። ስለዚ እንታይ ኢልዋ? ማርያም ግና እንታይ ገይራ ኣላ? ካባ ደይውሰድ ግደ እንታይ ገይራ ኣላ? ወሲዱ እኮ እዩ። ተስዩ ተመሊሱ ካ ወሲዶሞ እኮ እዮም። እታ ስድራ ቤት ሞት ዝጸልአት ስድራ ቤት ተመሊሳ ድማ እንታይ ገይራ እያ? እንታይ ገይራ እያ? ሞት ዘሐዘና ዝነበረት ስድራ ተመሊሶም ድማ ነዚ ሰብ እዚ ክንቀትሎ ኣለና ኢሎም ክንደይ ተዋፊሮም ኣለዉ፣ ክንደይ ብኸመይ ሞይቱ ኸ ኣይንፈልጥና። ነገር ግና ንሱ ኣብታ መወዳእታ ሓርማ ዝደለየ ነጥቢ እንታይ እዩ ነይሩ? የሱስ ድማ እንታይ ኢልዎም? የሱስ ከዓ ትንሳኤን ህይወትን ኣነ እየ። እቲ ብኣይ ዝኣምን እንተ ሞተ እኳ ብህይወት ክነብር እዩ። ብህይወት ክነብር እዩ። ኣነ ንስኻትኩም እንተ ሞትና እውን ብህይወት ክነብር ኢና። እዚ ኢና ዕጫና። እዚ እቲ ሕርየትና። ቀዳምነት፣ ናይ ቀዳምነት ንኣምላኽ ጥራይ እሞ ንሓዞ። ኣምላኽ ድማ ነቲ ዝጽረግ ነገራት ክጸርግ እዩ። ስለዚ መጀመርታ መገድን ጽድቁን ድለዩ ዝበለና ንኣምላኽ ንሓዞ። ንኣምላኽ ምስ ሓዝካዮስ ብድሕሪ ኩሉ ነገር እንታይ ክኸውን እዩ? ክኸውን እዩ። ሕንቅል ሕንቅሊትካ ክፍታሕ እዩ። ምኽንያቱ ንስኻ ክትፈትዎ ስለ ዘደለኻ ዘይኮነስ በዓሉ እንታይ ክገብሮ እዩ? ፈትሐ እዩ። ኣምላኽ ነቐድም። ኣብ ኢድ ኣምላኽ ጥራይ ንንበርከኽ። ክጽልዩ ጸሎትና፣ ክንልምን ልማኖና፣ ክንደልይ ድሌትና፣ ንብሕጎ ብሓግታትና፣ ኣምላኸይ ንዓኻ ገጽካ ምራይ ይሕሸኒ በሉ። ስለዚ ዳዊት እንታይ ኢልዎ? ካብ ቤት ረሲኣን 1000 ዓመት ካብ ምንባርሲ እንታይ ኢልዎ? ሓላዊ ኣፍ ደገ ካብ ምዃን ይሕሸኒ። ኣንቱም ሕሬትና ንሱ ጥራይ ይኹን። ታሪክ ማርዶካይ እንተ ደኣ ሪኹሞሲ፣ ኣብ ኣስቴር እንተ ደኣ ሪኹሞስ፣ ማርዶካይ ድማ ኣበይ ነይሩ? ምሕዳሩ ኣበይ ነይሩ? ኣብቲ ኣፍ ደገ ንጉስ እዩ ነይሩ። ኩሉ ግዜ ዝሓድር ማርዶካይ ኣብታ ንጉስ እዩ። ኣሕዋተይ፣ ኣብ ቤት ንጉስ ንበሩ፣ ኣብ ኣምላኽ ንበሩ፣ ምስጢርካ ክትረኽቡ ኢኹም። ስለዚ ንማርዶካይ ከሳግሮ ዝኸኣለ፣ ንሕንቅል ሕንቅሊትና፣ ኣብ ቤትና ዘሎ ሕንቅል ሕንቅሊትና፣ ኣብ ነገራትና ዘሎ ጽንጽዋያት ክፈትሕ ዝኽእል ኣብ ቤት ንጉስ ምንባር ጥራይ እያ። ሽኡ ኢልዎ ማርዶካይ ድማ ነቲ ኣብ ልዕሊ ንጉስ ዝተመኸረ ምኽሪ እንታይ ገበረ? ቀብ። ገሊኦም ኣብቲ ካዚኖ ኣለዉ፣ ንሱ ግን ኣብታ ቤት መንግስቲ እያ። ምኽሪ ምስ ሰምዐስ፣ እዛ ምኽሪ እዚኣ፣ ኣሕዋተይ፣ ኣብ ኣምላኽ ጥራይ ንጸጋ፣ ኣብ ቃል ኣምላኽ ጥራይ ንጸጋ፣ ኣምላኽ ጥበብን ምኽርን ክበና እዩ። ስለዚ ሰለሙን ክዛረብ ከሎስ፣ ኣምላኽ ምስ ተራኸቦን ሰለሙንስ እንታይ ኢልዎ? ኣጆኹም ሰለስተ ክንበጽሕ ኢና። እንታይ ትደሊ ምስ በሎ እንታይ ኢልዎ? ምስትውዓልን ጥበብን። ምኽንያቱ ህዝብኻስ ብዙሕ ኢልዎ። ነዚ ህዝቢ ኣነ ኻ መንእሰይ እየ ኢልዎ። ከመይ ገይረ ከመሓዳድሮም ኣይክእልን እየ። ምስትውዓልን ጥበብን ሃበኒ ኢልዎ። ኣቱም ሰባት በሽበሽ እዩ ሽዑ። ኣምላኽ በቃ ብምሉእ ሓጎስ፣ ኣብ ቤትና ሓጎስ ክኸውን፣ ነቲ ኣብ ውሽጥና ዘሎ ዘይኮና ክንረኢስ ንኣምላኽ ንረኣይ። ንኣምላኽ እንዳረኣና፣ እቲኦም ንኣምላኽ ዝጥምቱ ገጾም እንታይ ይገብር ኢልዎ? ጸባረቕ። ንኣምላኽ ጥራይ ጠምቱ፣ ንኣምላኽ ጥራይ ንጠምት እሞ ነገራት ክወድቕ ከሎ ትሪኦ። ምሽ ያሪኮ ከመይ ፈሪሱ? ዝምረልና ትኽእል ኢኻ ዳሕራይ። ያሪኮ ፈሪሱ በለልና። ንኣምላኽ ብምስጋን ጥራይ እንታይ ይገብር? ንኣምላኽ ብምቕዳም ጥራይ እንታይ ይገብር? ነገራት እንታይ ይገብር? በብሓደ፣ በብሓደ እንታይ ይገብሩ እዮም? ክወድቁ እዮም። እንተዘይወደቑ ኸ ድሓይሽ ኣለኒ፣ ድሓይሽ ኣለኒ። በቃ ጽቡቕ ነገር ሓርየ ኣለኹ በልዎ። ስለዚ ዕጫኹም ከጋግየኹም ዝደልዩ ሰባት፣ ዕጫኹም ከጋግየኩም ዝኽእል ነገራት ኣባኹም እንተልስ፣ ዕጫይ ግና ዘላለማዊ ዕጫይ እዩ በልዎ። እቲ ደሳቐየኒ ስቓይ እኳ ኣብ ስጋይ እንተሃለወ፣ ንሱ ግና ጠፋኢ እዩ። እቲ ዘይጠፍእ ሕርየት እንታይ ገይረ ኣለኹ? ብሉጽ ነገር መሪጸ ኣለኹ። በዚ ባህ ይበልኩም። ክትኣትዉ፣ ክትወጹ፣ ክድቅሱ፣ ኣብ ኩሉ ነገራትኩም ሲ ካብ ነቲ ጉዳይና ንርኢ፣ ንኣምላኽና ንርኢ። እቲ ንኣምላኽ ዝረኣየ ሰብ ንሱ እንታይ ይገብር እዩ? ካብ ክብሪ ናብ ክብሪ ይኸይድ እዩ። ኣምላኽ ድማ መፍትሒ ክህበካ እዩ። ነቲ ደሸግረና ነገራት እንታይ ገብረካ እዩ? መፍትሒ ክህበካ እዩ። ስለዚ ከነቐድሞ ንኽእል ነገራት ከነቐድም ኣምላኽ ይደልየና እዩ። ስለዚ የሱስ ኣጥቢቑ ዝተዛረቦ ነገር እንተ ደሃልዩ፣ ማርታ ብዙ ነገር እንታይ ትገብሪ ኣለኺ? ብዙ ነገር ትጭነቂ ኢልዎ። ስለዚ ኣብ ሉቃስ 12:33 እንታይ ኢልዎ? ኣብቲ መዝገብካ ዘለዎስ ኣብኡ ድማ ልብኻ ይኸውን። መዝገብናስ ኣበይ እዩ ዘሎ? ኩሉ ግዜ ልብናስ ኣበይ እዩ ዘሎ? ኩሉ ግዜ በቃ። ሕጂ ሓሳባት ይመጽእ ማለት ኣይኮንኩን፣ ኣይመጽእን ማለት ኣይኮነን። ነገር ግና ሓይለይ ግና፣ ሓይለይ ዘጥፍኦ በቲ ጉዳየይ ደይኮነ ንዓኻ ንምድላይ እየ ዝሕሸኒ ይበልዎ። ከምታ ዝበልኩኹም እዩ። እቲ ዝተሰአ ተመሊሱ ቀቲሎምዎ እዮም። ምናልባት ኣቀታተሉ እንተዘይነገሩና ክቐትልዎ ደልዮም ነይሮም። ኣብ ኢድ ሰብ ተወዲቕካ ኻ ኣብታ ናይ መወዳእታ እውን እንታይ ገይሩ እዩ? ኣብቲ መዓዲ ዝነበረ መን ነይሩ? ኣልዓዛር ነይሩ። እቲ ክብሪ ርእዩ። ስለዚ ጽቡቕ ግደ ክንሃሪ ኣምላኽ ይደሊ። ስለዚ ኣብዚ ርስቲ ኢና ኣቲና፣ ኣብዚ ውርሻ ኢና ኣቲና። እዚ ውርሻ ድማ ብምውላድ ኢና ረኺብናዮ። ስለዚ ኸኣ እዩ የሱስ እዚኣ ክደግማ ዝደለኾ ነገር ኣለኒ። የሱስ ግና ትንሳኤ ህይወትን ኣነ እየ። የሱስ እንታይ ገይሩ እዩ? በልዓዛር ገይሩ እንታይ ኣርእይዎም እዩ? ትንሳኤ ኣርእይዎም፣ ምትንሳእ ከም ዘለዎ። ምትንሳእ ከም ዘለዎ ኣርእይዎም። ነገር ግና እንታይ ኢሎም? ንሳ እንታይ ኢላቶ? በቲ ዳሕራይ ዘመን ወ ከም ትንስእ ፈልጥ ኢላቶ። እዚ ፍልጠትካ ነይራቶ። ወ እቲ ዳሕራዋይ ዘመን ዘይኮነስ እቲ ብህይወት ዘለውን እንተሞተ እንታይ ይገብር እዩ? ርግፀኛ ጥራይ ተኹኑ። ስለዚ እንታይ ኢልዎም? ኢየሱስ ከዓ ትንሳኤ ህይወትን ኣነ እየ፣ እቲ ብኣይ ዝኣምን እንተሞተ እኳ ብህይወት ክነብር እዩ። ነፍሲ ወከፍ ሰብ፣ ነፍሲ ወከፍ ህይወት ኢልዋ ሽዑ። ነፍሲ ወከፍ ህይወት ዘለዎ እሞ። ስለዚ ሓረርታና ኩሉ ግዜ ኣብ ነገራት ክዕርየልና ደይኮነስ ሰባት ንክርስቶስ ክፈልጡ ጥራይ እንታይ ንግበር? ስለዚ ኢልዎ ነፍሲ ወከፍ ህይወት ዘለዎ፣ ህይወት ዘለዎ እሞ ብኣይ ዝኣምን፣ ብኣይ ዝኣምን ከዓ ንዘለዓለም ኣይክመውትን እዩ። ከዘለዓለም ኣይክመውትን እዩ። ምኽንያቱ ስለዚ እንታይ እዩ? ሓረርታ ናይ ክርስቶስ ዝነበረ እንታይ እዩ? ወይ ከዓ ድሌት ናይ ኢየሱስ ሰባት ብኡ ኣሚኖም ንዘለዓለም ክነብሩ እዮም። ኣብቲ ርስቲ ቅዱሳን ክኣትዉ እዮም ድሌታቱ። እምበር ኣብዚ ምድሪ ይኮነን ክነብሩ ዝደሊ። ናብራና፣ ህይወትና ኩሉ ግዜ ንሰባት ዲና ንገዛ ርእስና፣ ሰባት ንክርስቶስ እንዳረኣዩ ንዘለዓለም ክነብሩ ጥራይ ንፀዓር። ፃዕርና፣ ሓይልና፣ ጉልበትና፣ ድሌታትና፣ ሓረርታና ሲ እንታይ ክትፍወስ ኢኻ እንዳበልና ክንከይድ ዘይኮናስ ንኣምላኽ ክቕበሉ፣ ንክርስቶስ ከም መድሓኒኦም ክቕበሉ። ምኽንያቱ እቲ ብኣይ ዝኣመነ ኢልዎ እንተሞተ እኳ ብህይወት ክነብር እዩ። ስለዚ ኣሕዋተይ ብኡ ብምእማናስ ህይወት ዘለና ሰባት ኢና ንንቀሳቐስ። ክወፁ ከለኹም ህይወት ዘለና ኢና። ምኽንያቱ ኣነ ዳኣመንክዎስ ንሱ እንታይ እዩ? ህያው እዩ። ስለዚ ትንሳኤን ህይወትን ኣነ ኢልዋ። ስለዚ ድሌታትና፣ ነገራትና፣ ጉዳይና፣ ሓይልና፣ ጉዕዞና ንኣምላኽ ጥራይ ይድለይ። ኣምላኽ ዝንበርከኽ ልቢ ይሓልወና። ክንበርከኽ ከናስ እግዚኣብሔር ገጽካ ምራይ ይሕሸኒ በልዎ። ምኽርኻ ምስማዕ ይሕሸኒ ኢልዎ። ከምቲ ዝበሎስ ኣባጊአይ ድማ ድምፀይ ይሰምዓ ኢልዎ። ኣቦ ድምፅኻ ክሰምዕ ጥራይ በልዎ እስኪ። ኩሉ ግዜ በቃ። ሕጂ ጉዳይኩም ከዓ ኣምላኽ ባዕሉ ኣለዎ። ኣይትሕሰቡ ማለት ኣይኮነን። ነገር ግና እቲ ዝቕደም ከነቐድሞ። ኣብቲ ታሪክ እንተዳሪኽሞስ ንኣምላኽ ቀዲሞም ይኸዱ እሞ ኣምላኽ የለኹን ይብል። እቲ ታቦት ኣምላኽ ዘየለ ሲዋግኦ እሞ ተሳዒሮም ይምለሱ። ኣምላኽ ምሳና እንተ ደኣ ሃልዩ ኢልዎ እኳ እዩ ዋላ ኢያሱ። ኣምላኽ ምሳና ዘይትወፅእ እንተ ደኣ ኮንካ ኢልዎ። ምውፃና እንታይ ኣይኮነን? ንውግእ ክወፁ እንተ ደኣ ኮይኖም መን ክወፅእ ኣለዎ? ኣምላኽ ክወፅእ ኣለዎ። ኣብ ስራሕ ክንከይድ ከለና ኣምላኽ ኣቐድሞ። ኣምላኽ ንስኻ ውፃእ። ምኽንያቱ ካብ ክፉኣት ሰባት እንታይ ክገብረካ? ኣለወካ። ካብ ክፉእ ሓደጋ ከውፃእካ። ምውፃእ እንተ ደኣ ኮይኑ ንስኻ ቀቅድመይ ውፃእ በልዎ። ኣብ ናብራይ እንተ ደኣ ኮይና ኣቦ ንስኻ ኣብ ናብራይ ንገስ በልዎ። ቀዳምነት ክትከብር ዝግባኣካ ንስኻ ክበር በልዎ። ሽኡ ነገራት ክዕረይ ከሎ ክትርእይዎ ኢኹም። ሽኡ ነገራት ክቀያየር ከሎ ክትርእይዎ ኢኹም። ምኽንያቱ ከምቲ ኣንቶይ ዝበልክኹም ኣነ ወደይ ኣቦ ክብለኒ ዝስማዓኒ ስምዒትን ኣምላኽ ትደሊ ነፍሲ ኸኣስ እታ ንኣምላኽ ትደሊ ነፍሲ እንታይ ዝብል? ኣምላኽ እንታይ እያ? ቀረባ እዩ። ኣምላኽ ቀረባ እዩ። ንመን? ነታ ትደልዮ ነፍሲ፣ ነታ ንኣምላኽ ትጸምዕ ነፍሲ። ስለዚ ኸ ቃል ኣምላኽ ክዛረብ ከሎስ ዝጸምዕ እንተሎስ ናባይ ጽምዕናስ እንታይ እዩ? ምክንያቱ ዘይውዳእ ሽግር ስለ ዘለና እዩ። ብጣዕሚ ኣይውዳእን ሽግርና ናትና። ብፍላይ ሓደ ነገር ትፈትሖ ካልእ ይመጽእ፣ ሓደ ነገር ይመጽእ፣ ሓደ ይመጽእ። ምክንያቱ ኣሎ፣ ምክንያቱ ይመጽእ፣ ኣብቲ ዓዲ ይመጽእ፣ ኣብ ስድራኻ ይመጽኡ፣ ኣይውዳእን። ኣነ ግና ንዓኻ ከቐድም እየ። ንውግአይ ትዋጋኣለይ፣ ንውግአይ ትዋጋኣለይ ንስኻ ኢኻ እሞ ምቕዳም ንዓኻ። ሕጂ ንኣምላኽ ከተቐድሞ ይደሊ። ስለዚ ኣብ ሮሜ 8:17 ኣንቢበ ክውድእ። ክቕጽል እንተኢልና ክንቅጽል ኢና። ውሉድ ካብ ኮናስ ወረስቲ ድማ ኢና። ውሉድ ካብ ኮናስ፣ ውሉድ ካብ ኮንኩም እንታይ ኢኹም? ስለዚ መን እዩ ወራሲ? መን እዩ ወራሲ? ውሉድ እዩ ወራሲ። ኣነ ውሉድ ኣምላኽ እየ ተዳሂልኩም፣ ኣነ ውሉድ ኣምላኽ ኢና። ምኽንያቱ የሱስ እንታይ ኢልዎ? ዳግም ክትውለድ ኣለካ ኢልዎ ምሽ? ዳግም ዝተወለድና ሰባት ስለ ዝኾናስ እንታይ ኢና? ወረስቲ ኢና። ምውራስ ድማ እንታይ እዩ? ናይ ሓደ ሓደ ውርሻ ሪኢኹምዎ ትፈልጡ ዲኹም? ዘይተኣደነ መሬት፣ ዘይተኣደነ ሃብቲ፣ ዘይተኣደነ ገለ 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 ዘይፀዓሮ በቃ ኣቡ ዘጥረየሉ ውረስ ይብልዎ። እቶም ሰባት ኣምላኽ ዘዳለወና ነገራት እንታይ ኢልዎ? ኣምላኽ ንዓና ዘዳለዎ በእንትና ኣብ ራእይ ዮሃንስ እንታይ ኢልዎ? ኣብ ልቢ ሰብ ዘይተገመተ ነገር እዩ። በቃ ኣብ ሓሳብ ሰብ የለን። ኣምላኽ ነቶም ዘፍቅሮም ዘዳለወሎም ርስቲ ኣለና። ስለዚ ኣብ ሮሜ ዝበሎ እንታይ ኢልዎ? ውሉድ ካብ ኮናስ ወረስቲ ድማ ኢና። ንኣምላኽ ወረስቲ፣ ንክርስቶስ ድማ እንታይ ኢና? መዋርስቲ ኢና። ምስኡ ሓሳረ መከራ እንተጸገብና፣ ምስኡ እንታይ ክንገብር ኢና? ክንከብር ኢና። ስለዚ ሓሳረ መከራና ሲ በቲ ከውርሰና ዝኽእል ምስኡ ኮይና ክንጸግብ ጽቡቕ እዩ። ክርስቶስ ክትጸግብ መከራ ጽቡቕ እዩ። ብሓጢኣትካ ክትጸግብን ብዘይምእዛዝካን ክትጸግብን ብክርስቶስ ክትጸግብን ከለኻስ ንስኻ እንታይ ክንገብር ኢና? ክንከብር ኢና። ስለዚ ኣሕዋተይ ሓንቲ ነገር ከተሓሳስብ ደሊ ንኣምላኽ ንደሊ። ልቢ ማርያም ተንበርኪኻ ንክርስቶስ እቲ ዝብሎ ነገራት ትሰምዕ ዝነበረት፣ የሱስ ድማ ዝነዓዳ፣ የሱስ ድማ ዝመጎሳ፣ ኣብቲ ቃላት እንተዳሪኹም ካባ ደይውሰድ እንታይ ጌራ ኣላ? ኪደ ሓርያ ኣላ። ካባና ዝውሰድ ኣሎ ማለት እዩ። ካብ ወዲ ሰብ ዝውሰድ ኣሎ ማለት እዩ። ከም ዝበልክኹም እዩ። ኩሉ ኣብዚ ምድሪ ክውሰድ እዩ። ለንቀነ ኣብ ዜና ሰሚዕኹሞ፣ እዚ ናይ የመን ሲያት መቸስ ያት ፖፕ ናይቲ ደራፋይ እቲ እንዲ ሓብቲ ሓብቲ ኣለዎ። ሓደ ሓደ ግዜ ሓብቲ ስባ ኣይደነካን ይባል። ክንደይ ዝበፅሓ በፂሖም ኣሎ ምሽ ሓብቲ፣ ግን ኣብ መወዳእታ ኣበይ በፂሑ? ሓቀይ ደ? ዜና ጫውጫው ኢሉ ነይሩ። እስቲ ናብ ጫውጫው ስለ ዝኾነ ማለት እንታይ ማለት እየ? ዝደለናዮ ነጥሪ፣ ዝደለናዮ ንግበር፣ ንሱ እንታይ እዩ? ትማሊ ሓንቲ ሰምዕ ነይረስ፣ ብዓቡ ዳርኮ ኣሲር ጽናሕዮም እንዳበለትኒ። ኦኬ። ሃብታም ሰብኣይ እዩ። ሓቂ ኢኻ፣ ኣብዛ 400 ዓመት ክነብር ኢሉሲ፣ ያው ብሰሙን ሲ ክንደይ ሚልዮን ዘጥፍእ? 10 ሚልዮን ገለ ዘጥፍእ ሰሙን ማለት እዩ። 400 ዓመት ክነብር ኢሉ እዩ። በቃ ኤቭሪ ደይ በቃ እቲ ዓይኑ ክእረይ ኣለዎ። ኤቭሪ ደይ ጥዕኑ በቃ ኣብ ገዝኡ ኩሉ እቲ ሕክምና ኩሉ ኣብ ውሽጡ ገዝኡ እዩ ዘሎ ማለት እዩ። 400 ዓመት እንታይ 70 ኢልዎ ኢሎ እሱ ይኮነ ዘደለይ ዘለዓለም ሕጂ ረእይዎ። እሱ ይኮነ ዘለዓለማዊ ዝኾነ ኣጀንዳ እዩ ዘለዎ ኣምላኽ። ብዘለዓለማዊ ምስ ኣምላክ ክንነብር ን400 ዓመት ንክነብር ሲ እንታይ ይገብር ኣሎ? ብዙ ፃዕሪ ይገብር ኣሎ። ብዙ ሓልኪ፣ ብዙ ድኻም፣ ብዙ ገንዘብ የፍስስ ኣሎ። ነገር ግና ኣብ ላዕሊ ክሪኦ ከሎ፣ ቃል ኣምላክ ክሪኦ ከሎስ ኣንታ ዓሻ ይብሎ እዩ። ኣሕዋተይ፣ ዘላለማዊ ኢና ኣብ ውሽጥና ዘሎ። ዘላለማዊ ኢና ኣባና ዘሎ። ብዘይ ፃዕሪ ማለት እዩ። ብምውላድ ጥራይ፣ ንክርስቶስ ብምእማንና ጥራይ ሲ ዘላለማዊ፣ ዘላለም ድማ ምስ ኣምላክ ክንነብር ኢና። ተስፋና እሱ እንድዩ። ተስፋይ እሱ እዩ። ተስፋኹም ከ እሱ እዩ። ዘላለማዊ ምስ ኣምላክ። ስለዚ ኸ ንኣምላኽ መዋርስቲ ኢልዎም። ውሉድ ካብ ኮናስ ወረስቲ ኢና ኻ፣ ንኣምላኽ ወረስቲ፣ ንክርስቶስ ድማ ወረስቲ ኢና። ኣሕዋተይ ባህ ይበልኩም። ኣብ ትኣትውሉ፣ ኣብ ትወፅኡሉ፣ ኣብ ድኻምኩም፣ ኣብ ገለ፣ ኣነ ግና እንታይ በሉ? ውሉድ ኣምላኽ እየ። ድሓይሽ እንታይ ገይረ እየ? ድሓይሽ ኢኹም መሪፅኩም። ኣብ ቤትና ድሓይሽ ጥራይ ነምረፀሎም። ከምቲ እያሱ ዝበሎ፣ ኣነን ቤተይን ግና ንኣምላኽ ኢና ነገልግል። እሱ እዩ ዝሓይሽ፣ እሱ እዩ ብልጫ ዘለዎ። ንሱ እንታይ ይገብር እዩ? ዘላለማዊ እዩ። ዘላለማዊ በቃ ምንም የለን። ስለዚ በዚ ክንውድእ ይደሊ። እግዚኣብሔር ይባረኽ። ኣምላኽ ዕጫና ክነዕሪ፣ ሕሬትና እንታይ ምዃኑ ክንፈልጥ፣ እንታይ ንሓሪ ኣለና ኣምላኽ ይደሊ። ኩሉ ግዜ ድሌታትናስ ጸሎትናስ ክንቅይር ኣምላኽ ይደልየና እዩ። መላእና ኣይትበልዎ፣ ንስኻ ግን ተገለጸልና በልዎ። ፈውሰኒ ኣይትበልዎ፣ ንስኻ ምጻኒ በልዎ። ንሱ እሞ ይምጻእኩም፣ ሽው ፈዋሲ ክፍውሶ እዩ። ንሱ እሞ ይምጻእ፣ ጎደሎኹም ክምሎ እዩ። ንሱ እሞ ይምጻእ፣ ሕቶኹም ክምልሶ እዩ። ንሱ እሞ ይምጻእ፣ ንሱ እሞ ይንገስ፣ ነገራት ክዕረ እዩ። ንሱ እሞ ይንገስ፣ ዝተበላሸወ ክዕረ እዩ። ንሱ እሞ ይንገስ፣ መጻኢታትና ናይ ደቅና እውን እንታይ እዩ? ክጥዕ እዩ። ስለዚ ንስኻ ንዓኻ ካብ ዝሓዝኩስ ካልስ እንታይ የድልየኒ በልዎ። ንኣምላኽ ምሓዝ የዋጽኣና እዩ ማለት እዩ። ስለዚ ሓደ መዓልቲ፣ ሓደ ግዜ ኣብ ኢሳያስ ተዛሪብዎ እንታይ ኢልዎ ሲ፣ ምዉታትካስ ህያዋን ክኾኑ እዮም። ኣብ ኢሳያስ 26:19 እንታይ ኢልዎስ፣ ምዉታትካስ ህያዋን ክኾኑ እዮም፣ ሬሳታተይ ክትንስኡ እዮም። ኣውልእኻ ኣውልእ ብርሃን እዩ፣ ምድሪ እውን ንምዉታት ከተውፅኦም እያ። እሞ ኣቱም ኣብ ሓመድ ትነብሩስ ንቕሑ፣ እልልካ በል ኢልዎ። እንታይ ኢልዎ? ምዉታትካ እንታይ ክገብሩ እዮም? ክትንስኡ እዮም። ስለዚ እቲ ነምልኾ ኣምላኽ ናይ ትንሳኤ ኣምላኽ እዩ። ብሓቂ ባህ ኢልኩም ንበሩ፣ ደስ ኢልኩም ንበሩ። ኣብ ኩሉ ነገራትና ባህ ኢልና ንነበር። ብዘይገድስ ኣብ ቤትና ንስኻ ግን ምሳይ ምኻልካ ጥራይ ይኣኽለኒ በልዎ። ብዘይገድስ ጽጽዋየትና ንስኻ ምሳይ ምህላውካ ጥራይ ይኣኽለኒ ንበሎ። ሽኡ ነገራትና ጽብቐና እዩ። ስለዚ ድሓይሽ ዕጫ ኢና መሪጽና። ስለዚ ብብዙ ነገር ንጭነቕ ሰባት ዘይኮናስ በቲ ድሓይሽ፣ በታ ዝበለጸት ዝመረጸት፣ በቲ ዝበለጸት ዝመረጸት ማርያም ህይወት ክንመላለስ ኣምላኽ ይደልየና እዩ። ካብ ምኒን ክንወፅእ፣ ካብ ምጉርምራም ክንወፅእ ምንታን ከኽእለና ዝኽእል እቲ ድሓይሽ ምምራፅ እዩ ማለት። ስለዚ እግዚኣብሔር ይባርኩም። እሽተይ ክንጽሊ ኢና። እስኪ ሕሬትና ክነተዓራርዮ ይደሊ። እንታይ ኢና ሕሬትና? እንታይ ኢና መሪጽና? እቲ ሎሚ ዝመረጽናዮ መጻኢታትና እንታይ ክገብሮ እዩ? ንሱ ወይ ከጸብቆ እዩ። ኣሕዋተይ፣ ኣብ ውሽጥኹም እንታይ ሕሬት ሓሪኹም ኣለኹም? ንስኻትኩምን ኣምላኽኩም ይፈልጥ። ኣምላኽ ድማ ንልብኹም ይፈልጥ። ነገር ግና ካብ ሎም መዓልቲ ጀሚርኩም ኩሉ ግዜ ኣብ ቤትኩም ዘሎ ከምቲ ዘለዎ ይሃሉ፣ ሽግርና ከምቲ ዘለዎ ሽግር ይሃሉ፣ ኣነ ግና ንኣኻ መሪጸ ኣለኹ በልዎ። እቲ ንኣምላኽ ምምራጽ ንሱ ብልጫና እዩ። እቲ ዝመረጽናዮ ንሱ ዘለዓለማዊ እዩ። በዚ ኣጋጣሚ ነፍሲ ወከፍ ሰብ ንኣምላኽ ዘይፈለጠ፣ ንክርስቶስ ዘይፈለጠ፣ ስለዚ እቲ ብኣይ ዝኣምን እንተ ሞተ እኳ ብህይወት ክነብር እዩ ከም ዝበሎ፣ ብህይወት ምንታን ክነብር ንክርስቶስ ክንቅበሎ እዩ ዘለና። ንክርስቶስ ምቕባል ናብ ዝሓይሽ እዩ ዘዝገረካ። እዚኣ ንነብረላ ምድሪ፣ እዚኣ ንነብረላ ዘለና ግዜ ብሕድኣት ምንታን ክንነብር፣ ተስፋ ዘለና ሰባት ምንታን ኮይና ክንነብር፣ ንክርስቶስ ክንቅበሎ ጥራይ ዘለና። ንክርስቶስ ከም ግሊ መድሓኒና ክንቅበሎ። ንስኻስ ኣብ ህይወተይ የንግሰካ ኣለኹ ክንብሎ። ሽኡ ሕሬትና ክጥዒ እዩ፣ ምርጫና ክጽብቕ እዩ። ምርጫ ህዝበይ ንክርስቶስ ክኸውን፣ ምርጫኹም ክርስቶስ ጥራይ ክኸውን። እቲ ዝመረጽናዮ ንሱ ዘላለማዊ ነገራትና ከጥዕየልና እዩ። ምጥዓይ ናይ ዘላለማዊ ክኾነልና ንክርስቶስ ክንመርጽ። መሪጸካ ኣለኹ በልዎ እስኪ። ድሕር ደጊም በቲ ዘለኒ ደይኮነስ ንዓኻ ክርኢ ጥራይ ይሕሸኒ በልዎ። ሎም መዓልቲ ንኣምላኽ እንተ ደኣ ኣንጊስኩሞ ኣብ ቤትኩም፣ እቲ ንዘበናት ሕንቅሊተይ ዝመስል ንሱ ክፈትሖ እዩ። ሰባት ምስማዕ ደኣበይኹም ነገራት፣ ሰባት ክርድኡኒ ኣይክእሉን እዮም ዝብልናዮ ነገራት፣ ሓንቲ ጥራይ ንኣምላኽ ነንግሶ። ንጉስ ኣብ ቤትና እንተኣትዩ። ስለዚ ማርዶካይ ኢልዎ፣ ንጉስ ከኽብሮ ዝደለይ ሰብ። ኣንቱም ሰባት ንኣምላኽ ኣኽብርዎ፣ ኣምላኽ ነቐድሞ፣ ንስኻ ቀድመና በልዎ። ኣብ ቤትኩም ንኣምላኽ ኣንግስዎ። ኣብ ሓዳርኩም፣ ኣብ ሓዳረይ ንኣምላኽ ነንግሶ። ኣብ ደቅና ንኣምላኽ ነንግሶ። ቀዳምነት ንኣምላኽ ንሃቦ። ሓንቲ ኣምልኾ ምስ ጀሲ ጌርና ክንውዲ ኢና። እግዚኣብሔር ይባርኩም። ኩሉ ግዜ ባህ ይበልኩም። ተሓጎሱ። ዕጫና ዘላለማዊ ዕጫ እዩ። ንኣምላኽ ድማ ወረስቱ ኢና። ንክርስቶስ ድማ መዋረስቱ ኢና። ስለዚ ውሉድ ካብ ኮንኩም ወረስቲ ድማ ኢኹም። ውሉድ ኣምላኽ ኢና። ንስኻ ትፈልጥ ኣብቲ ናተይ ጉዳይ ኣነስ። ኣቦይ ኣብቲ ናተይ ጉዳይ ኣነ ብዝማሬ ስምካ ይምሰማዕ መላእክት ይምሰል ኩነታት ይለዋወጥ። ኣነ ግን ኣነ ዓርፍ ስለ ዘለኻ ኣቐዲመ ንጉዳየይ ክኸውን ናትካ። ከመይ ጌርካ ከም ተጸብቖ ትፈልጥ ኢኻ። ከመይ ጌርካ ከም ተጸብቖ ትፈልጥ ኢኻ። ንስኻ እስኪ ንስኻ ትፈልጥ። ሃሌሉያ። ትሓጽበለይ፣ ጽቡቕ ትሓጽበለይ፣ ቀቅድመይ ሓሊፍካ ትምዕድ መገደይ፣ ተጸብቕ መገደይ፣ ምግራም ኣመልካ፣ ምድናቕ ኣመልካ፣ ከመይ ከም ተጸብቕ ትፈልጥ፣ ትፈልጥ በይንኻ። ጽቡቕ ትሓስበለይ፣ ጽቡቕ ትሓስበለይ፣ ቀቅድመይ ሓሊፍካ ትምዕድ መገደይ፣ ተጸብቕ መገደይ፣ ምግራም ኣመልካ፣ ምድናቕ ኣመልካ፣ ከመይ ከም ተጸብቕ ትፈልጥ በይንኻ። ጉዳየይ ጉዳይካዩ፣ ነገረይ ነገርካዩ፣ ህይወተይ ኣሚትካዩ፣ ጌታ የሱስ ኩሉ ናትካዩ። ጉዳየይ ጉዳይካዩ፣ ነገረይ ነገርካዩ፣ ህይወተይ ኣሚትካዩ፣ ጌታ የሱስ ኩሉ ናትካዩ። ጉዳየይ ጉዳይካዩ፣ ነገረይ ነገርካዩ፣ ህይወተይ ኣሚትካዩ፣ ጎይታ የሱስ ኩሉ ናትካዩ። ኣሚትካዩ፣ ህይወተይ ኣሚትካዩ፣ ኣሚትካዩ፣ ነገረይ ኣሚትካዩ፣ ኣሚትካዩ፣ ህይወተይ ኣሚትካዩ፣ ኣሚትካዩ፣ ነገረይ ኣሚትካዩ፣ ኣሚትካዩ፣ ህይወተይ ኣሚትካዩ፣ ኣሚትካዩ፣ ነገረይ ኣሚትካዩ፣ ኣሚትካዩ፣ ህይወተይ ኣሚትካዩ፣ ሃብዎ፣ ሃብዎ። ኣሚትካዩ፣ ነገረይ ኣሚትካዩ፣ ከም ማርያም ኣሚትካዩ፣ ህይወተይ ዝሓይሽ ግደ፣ ኣሚትካዩ፣ ዝበልጽ ግደ፣ ኣሚትካዩ፣ ነገረይ ኣሚትካዩ፣ ኣሚትካዩ፣ ህይወተይ ኣሚትካዩ፣ ሃሌሉያ፣ ኣሚትካዩ፣ ነገረይ ኣሚትካዩ፣ ኣሚትካዩ፣ ህይወተይ ኣሚትካዩ፣ ኣሚትካዩ፣ ነገረይ ኣሚትካዩ፣ ኣሚትካዩ፣ ህይወተይ ኣሚትካዩ፣ ኣሚትካዩ፣ ነገረይ ኣሚትካዩ። መመሊስካ ግነን፣ መመሊስካ ግዛእ፣ መመሊስካ ልዕል በል። እስኻ ቀዳማይ ንገብረካ ኣለና። ኣብ ኩሉ ነገርና ቀዳማይ ንገብረካ ኣለና። ኣብ ኩሉ ነገርና ንዓኻ ቀዳማይ ነውፅኣካ ኣለና። ብዘየገድስ ኣብ ዙርያና ዘሎ ንስኻ ቀዳማይ ንሓርየካ ኣለና። ሕሬትና ቀዳማይ ንገብረካ ኣለና። ብየሱስ ስም እዚ ሰሙን እዚ ድማ ብሽም የሱስ ክርስቶስ ኣብ ኩሉ ነገር ቀዳማይ ንዓኻ ንገብረካ ኣለና። ኣብ ኩሉ ምእታውና ምውፃእና ቀዳማይ ንገብረካ ኣለና። ኣብ ደቅና ቀዳማይ ንገብረካ፣ ኣብ ጉዳይና ቀዳማይ ንገብረካ፣ ኣብ ዘለና ኩሉ ነገር ንዓኻ ቀዳማይ ንገብረካ ኣለና። ብየሱስ ስም ምእታውና ምውፃእና ስለ ዘባረኽካ ተመስገን። በኢየሱስ ክርስቶስ ስም እግዚኣብሔር ኣብ ኩሉ ነገር ቀዳሞት ስለ ዝገበርካና ድማ ተመስገን። ኣብቲ ንስኻ ልዕል ዝበልካ፣ ልዕል ዝበለ ስፍራ ስለ ዘቐመጥካና ተመስገን። ኣብ ክቡር ነገር ስለ ዘቐመጥካና ተመስገን። ክቡር ሰብ ክቡር ሓሳብ ይሓስብ ተባሂሉ ከም ተጻሕፈ፣ ክቡር ሓሳብ ክንሓስብ እግዚኣብሔር ብክቡር ዋጋ ስለ ዝዓደካና ተመስገን። ብኢየሱስ ክርስቶስ ስም ቀቅድሜና ምውፃእ ኣብዚ እንዳ ዮኒ ሓውና ዝገብሮ ናይ ምስጋና ግዜ ድማ ብሽም የሱስ ጽቡቕ ግዜ ክህልወና ንስኻ ቀቅድሜና ውፃእ። ዝጠቅም ግዜ እግዚኣብሔር ንረባብሓሉ፣ ንጠቐመሉ፣ ንደጋፍሉ፣ ንተሃናነጸሉ ግዜ ክትገብረልና ንጽሊ ኣለና። ብኢየሱስ ስም ድማ ኣብዚ ቤት ሰናይ ስለ ዝገበርካ ተመስገን። ዓቢ ነገር ስለ ዝገበርካ ተመስገን። በዚ ጌርና ጀሚርና ድማ ሰሙንና ሙሉእ ግዜና ኩሉ ብታንክስጊቪንግ ብምስጋና ዝተመልአ ክኸውን እጽሊ ኣለኹ። ኣብ ነፍሲ ወከፍ ጎረሮ ምስጋና ይቀመጥ እብል ኣለኹ። ኣብ ነፍሲ ወከፍ ጎረሮ ምስጋና ይቀመጥ። ኣብ ነፍሲ ወከፍ ጎረሮ ናይ ዓወት ቃል ይቀመጥ እብል ኣለኹ። ኣብ ነፍሲ ወከፍ መልሓስ ብኢየሱስ ናይ ዓወት እግዚኣብሔር ቃል ይቀመጥ እብል ኣለኹ። ኣሜን። ናይ ጽድቂ ቃል ይቀመጥ እብል ኣለኹ። ናይ ዓወት፣ ናይ ምጥሓስ ቃል ይቀመጥ እብል ኣለኹ። ከምኡ ስለ ዝገበርካ ብየሱስ ክርስቶስ ስም ነመስግነካ። ክብሪ፣ ምስጋና፣ ዕቤት ካብ ዘላለም ንዘላለም ንዓኻ ይኹን። ኣሜን። ሃሌሉያ።